محرنا او غويتا حتياتنا حدقلنا او غويتا بدلنا يصبصبلنا او غويتا ابسانا يقربلنا او غويتا نحمات صغاب صحيهم ما انت تقدس مكايل كفوسهم او غويتا نتم زمات بوتاتنا نديتاتنا نحواتنا نحاتنا كنفس معرف او خاب حتيات نصفون كغويتا محرنا او خاب حتيات نصفون كغويتا ردنا لما انا اتقبلنا كبر المسكانان بفصم معرقن قدسنا نعغاي امين او غويتا محرنا وقويتا محرنا وقويتا بارخنا وقويتا بقعات برنا مسكانا عبدالنا غنسلب سمايات نبرا ربنا سمكا يقدس نقصغاتم تابع أركام تعب سمايكم دمام تريخون نعلات انجرانا لما هبنا نحنا نزبدلنا ودلنكم زحدقنا لهم بدلنا نعسانا ندقلنا كبفادحنا نمبرا فتناي تتوانا منقسن حايلن كبر النزل علمنا تكايما أمين أو زتي مريم بنا قدس جبريل ملا سلام تا سلام لك له حلنا خدنقلي خي بسقاخون دنقلي خي أدي جابير سواد قويتا سراوي سلام لك له اسخي كابان استبرختي خي فركرسكم برخي وملتسقا جابير مساخي أوفيس تدس بالكي حتياتنا أخسر يلنا نفت ودخ إيس كرساس من انتانا محرات لمن لنا أمين آمين قال هيوتي اسمع لنا أدينا أين عالم مسقانا نقدس دنقل ماريا الشي سلام كما وعدكم مسكانا نقدس دنقل ماريا أو قدس ملتا تسقا قد بيزي دنقل زفن كولادي تأملاخ عدى كريستوس سلام نبدكي ما انت حاتياتنا خحد قلنا نفقر ودخي صولتنا عرقلنا ما حقينا برهان يسوس كريستوس أملاخنا زولد كلنا قدس دنقل سلام نبدكي نحات عن نفسي حديقو كمحرنا أو بيتا لمن لنا أو قدس دنقل ماريان ولادت أملاخ نزار اسم انتي أما لادتنا ودخ يسوس كريستوس بحد قد حاتيات كتقولنا لمن لنا أنا حق نقص دنقل سلام نبلكي أو أمانير أملاخنا ولد كلنا خرعات سرنا سلامتنا أربلكي أو دنقل بويتانا يسوس كريستوس تأمنت أما لادي حاتياتنا متقاعد كرنا تذكرنا كبر مسكانا أملاخ يكون بروح مشت آمين آمين قال هيوتي يسمع لنا حبتنا رزنت مأتو صلوة هيمانت ميتي غزل لها حبتنا رزنت بس قريتها او ود حقኛ ብርሃን ነኽብረኪ او ቅድስት ድንግል ወላዲተ አምላኽ መድኃኔ ዓለም ስለዝወለድክልና መጽዮኻን ነፍስና ስለዘድሓነና ነመስግነኪ او ጌታናን ንጉስናን መድኃኒናን ኢየሱስ ክርስቶስ ክብርና ዓኻ ይኹን ንስኻ ንሐዋርያት መጎሶም ንሰማዕታት አኽሊሎም ንጻድቃናት ዕልልቶም ንቤተ ክርስቲያን ጽንዓታ ንሓጣት ሕድገት بحد بزملكوت الثالوث قدوس نبصرن نسجدلون علينا نبصرن نسجدلون نخبرون وجيتا محرنا وجيتا محرنا وجيتا بارخنا امين امين قال هيوت يسمع لنا ادينا ممهر ساره نهيمانوت صلوت الرب ملجيتا كل بهذا سماين مدرن زرعين زيرعين بزفتره هذا املاك بእግዚአብሔር አብና አመን بهذا قويتا بيسوس كريستوس عالم كي تفترة مسؤول هلو بزخونة ولد أواهدون نأمن كبرهان سترخ ببرهان كحق إني أملاك سترخ بحق إني أملاك زتول دنبر فطر زيكونن بملكوتو مسعب معرى زخونن كله بقول استفترة بزيكو قنا أبز مجزرلو يكون ويس أب سماي زرلو منم استفترة يكون من تانا من تسر من تمدهن مدحنا كاب سمات زورده بمنفس قدوس كاب قدست ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ በዘመን ጴንጤናዊ ጲላጦስ መንታና ተሰቀለ መከራ መስቀል ተቀበለ ሞተ ተቀብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንሥአ ብክብርን ኣብ ሰማይ ዓረገ ኣብ የማነ አቦ ተቐመጠ ከም በሐድሽ ንሕያዋንን ንሙታንን ክፈርድ ብክብሪ ክመጽእ ንመንግስቱ ወዳዕታ የብሉን ጎይታ መህወይን ብዝኾነ ካብ ኣብ በዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን
ሓጢኣትና ምስ ተስራይ ብሓንቲ ጥምቀት እውን ንኣምን ትንሳኤ ሙታን ንዘለዓለም ዓለም ዝመፅእ ሂወት እውን ተስፋ ንገብር ኦ ጎይታ ጸሎትና ሰሚዕኻ ሓጢኣትና ህደገልና ኣሜን ክሪያላይሶን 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 ሓብትና ዕልልታ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርካ ልግስናኻን ምልኣትየን ኮን ኩሉ ትመለኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቅናን ብዘይካ ረድኤ የብልናን ወኣምላኽ ኣባና ሕድር ንበደልና የቕረታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰርሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ጎይታ ቅረበለና ጎይታ ከም ምሕረትካ ዳ እምበር ከም በደልና ይኹን በከመ ምሕረትከ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ ወጎይታ ብቃት ጎረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣምታ ኣብ ሰማይ ከምኡ ድማ ምድሪ ይኹን የዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባርኩም ብቃል ብሓሳብኩም ብኩሉ ዋሳትና ዝሓጣና እዮ ንስኻ ርሕሩሕን መፍቀር ሰብን ስለዝኮንካ ምእንቲ ትቅዱስ ስምካ ኢልካ ተዓርቀና ንሕደገልና ወኣምላኽ ሰላም ክንሓድር ሰላማዊት ይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ሰላም ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ምስ ዝኾነ ወሃይወት መንፈስ ቅዱስን ምስጋና ይግባኣካ ሕጅን ንዘለኣለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅሎ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላኻን ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር መቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ድማ ንና ትቐበል
هوتنا كان علنا إزازات كان قبر مرحنا منفسنا قدس سجانا حساباتنا ننسه تمنيتنا ونسمر حمامنا فوس حتياتنا حدا قلنا كاب كل خفع حزن سكيات برد عنا قولونا أمكن عقب قدسان ملاك حلونا نوهدات ابنات كان من رحمتي نابت زي مرمر زي وسان فتات كان بس حد لنا نسغان زي العالم بروخي امين وقويتا بقعات كبرنا بمسغانا غمزلنا غنصلي بسمايات نبر ربنا سمكاي قدس من قصغات مفا فاركام تاب سمايكم دمام دريخون علات انجرانا لمحبنا احنا نزبدلنا بدلنكم زحدقنا لهم بدلنا نعوسانا ندقلنا كم فاد احنا نمبر فتنا يتأتونا من قصنا حايلين كبرين نزل علمنا تكايما امين وزك يا مريم بناي قدس جبريل ملا سلام لك الله بحلنا خدن قليخي بسقاخون دن قليخي أدي جابير سواد قويتا سراوي سلام لك الله إسغي كاب أن استبرختيخي فركر سخون برخي ومل تسقى جابير مساخي أوفيس تدرس والكي حتى أتناخسر يلنا نفس التودخي يسوس كرسوس من انتانا محرات لمن لنا أمين كبرن مسقانان نعم لاخي خون آمين. فاسأل لي صلوت معات زغرر محرات زورر برخات أملاخ زبزح يقبر لنا سلغالاتو እግዚአብሔር استمسكن يهون زغبركم حزب እግዚአብሔር ناز قدس بيت ክርስቲያን እትህቦ ናይ ሶሉስ ጸሎተ ሰርክን ከምውን ምርቲ አቦታት ቅዱስ ቤተ ክርስቲያን ማለት ምርቲ ሃይማኖት አበው ንምክትታል ግዚኹምን ስራሕኩምን አዋሃሂድኩም ተጋቢኹም ንዘለኹም ልዑለ ባህሪ ፈጣሪና ካብቲ ዝተፈላለናሉ ግዜን ሰዓትን ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ አገልግሎት እዚ ክንራኸብ ቅዱስ ፍቃዱ ስለዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣቤር ማእሰርቲ ንዘለው ሙፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና ኣብ ዝሓለፈ ግዜና ከም ፍቃድ እግዚአብሔር ሃይማኖት አበው ትምህርቲ አቦታት ቅዱስ ቤተ ክርስቲያን ዝብል ኢና ርኢና መእተዊ ትሕዝቶ ናይቲ መጽሓፍ አርእስቲ ነቲ መጽሓፍ ዝጸሓፉ አቦ ነዚ ኩሉ ኣብ ቀዳማይ ኣብ ዝሓለፈ ግዜና ርኢና ብድሕሪኡ ምዕራፍ ሓደ እውን ከም ፍቃድ እግዚአብሔር ርኢናዮ እዚ ሃይማኖት አበው ዝብል መጽሓፍ መተካእታ መጽሓፍ ቅዱስ ኣይኮነኒ እንታይ ደኣ ነቲ ኣብ መጽሓፍ ቅዱስ ዘሎ ቃል እግዚአብሔር بخمي ينببو بخمي يترجمو بحافشة خا بخمي ينبرلو مس امنتن سرعاتن حقن بيت هرستيان مس قانونان دوغمان كم يجرم يوها هدو نيروم يوزح برنا مالتي سلازي لومي كم فقاد እግዚአብሔር معرف كلت هنا خنرئي بزتخالمتنا بزحلف جزينا كم زرعنايو قدما بغباعي ممصانا نتي تقصتات ناي مصحف ቅዱስ ዘሎ ነቲ ዘቀሚጠሞ ዘሎ حساب تراسب كي كون منتي كابتي مصحف قدس كم زتوسد اب نفس وكف زازا مزخونه ملختي تقصتات ناي مصحف قدس نركبينا سلازي نعوم اقدمنا رينا يمكن مص بطعمي صبوق يو مالتي ሃይማኖት አበው ምዕራፍ 2 ወጽራ ሓደ እቶም ዓሰርተው ክልተ ሐዋርያት ሕሩያቅሓ ጳውሎስ ሓው ጎይታ ዝተሰምየ ናይ ኢየሩሳሌም ኤጲስቆጶስ ያዕቆብ 7 ዲያቆናትን 72 አርድእትን ነዛ ጎይታናን አምላኽናን መድኃኒናን ኢየሱስ ክርስቶስ ንዓና ንሐዋርያት ዝመሃረና ካብ መጽሓፈ ኪዳን ዝተረኽበት ሃይማኖት ምእመን ادمي قداسيه درجت ينببوا بلين نزز سرعو 10 كل حواريات حريا قحاس تسمي حواريا قدس باولس نا يروشاليم ايبيسكوبوس زنبره يعقوب زتسمي حوغيتا ثم شوعت دياقونات او غبر حواريات كم استيفانوس زلوا مالتيوم 70 كل تناردتي نزا غويتانان املاخنان مدحينان يسوع كريستوس نعنا نحواريات زمهارنا كم مصحف خيدان استرخبت هيمانوت
ምእመናን ቅድሚ ቅዳሴ ድርገት የንብብዋ ኩሉ ግዜ ክሳብ ሕጂ ኣብ ኩለን ኣብያተ ክርስቲያናት ቅድሚ ቅዳሴ ምክንያቱ ትርጉም ናይቲ ቅዱስ ቁርባን ከመይ ገይሮም ገሊፆሞ ዘለው ቅድሚ ቅዳሴ ይንበብ ኣብ ቤተ ክርስቲያንና እውን እንተወሓደ ሓደ ፔጅ ወይ ሓደ ምዕራፍ ኣብዚ ግዜ እዚ ሃይማኖት ኣበው ብትግርኛ ዝተተርጊሙ ዘሎ ይንበብ እዩ ማለት ቁፅሪ 2 እዛ ቅድሚ ቅዳሴ ምእመናን ዘንብብዋ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ዝመሃሮም ሃይማኖት እያ እዩ ዋላ ስለምንታይ ቅድሚ ቅዳሴ ቅድሚ ድርገት ክትንበብ ተተሓሒዙ ኣብ ካልእ ግዜ ዘይኮነ ንሳቶም በቲ እግዚአብሔር ዝገለጸሎም ምስጢር እዮም ኣቐሚጦማ ምስጢር እምነት ምስጢር ቅዱስ ቁርባን ምክንያቱ ስጋ ወዲ ሰብ ምዃኑ ኣሚንኩም እንደዘይ ወሲድኩሞ ኢሉ ማለት እዩ ኩሉ ግዜ ኣብ ቅዱስ ቁርባን ስጋ ወልደ እግዚአብሔር ክንብል ከለና ኣብ ነፍሲ ዝተፈልየቶ መለኮት ዝተዋህዶ ኣብን ወልድን መንፈስ ቅዱስን ህያዋን ዝኾንዎ ንፈውስ ስጋ ንህይወት ዘለዓለም ስጋ ወልደ እግዚአብሔር ይበልዕ ኢና ንብል ማለት እዩ ስለዚ እምነት ምስቲ ቅዱስ ቁርባን ተተሓሒዙ እምነት ቅዱሳን ኣቦታት ብመሰረት ቃል እግዚአብሔር ብመሰረት ቃል ኣቦታት ኣተሓሒዙ ስለዘቐምጥ ኣበየናይ ግዜ ክንበብ ከም ዘለዎ እውን ኣብቲ ግዜ ተወሲኑ እዩ ማለት እዩ ቁፅሪ 3 ቅድሚ ዓለም ዝነበረ ነዚ ዓለም እዚ ኣሕሊፉ ንዘለዓለም ዝነብር ንኩነተ ስጋ ዝመፀ ዳግማይ ከዓ ነዚ ዓለም እዚ ንኸሕልፍ ዝመፅእ ኢሉ መዝሙር ዳዊት 89 ኣብ ግዕዝ ወይ 9 ከዓ ኣብ ትግርኛ ማለት እዩ 2 ከምኡውን ወንጌል ዮሃንስ ምዕራፍ 1 ካብ 1 ክሳብ 14 ኣቐሚጥሎ መዝሙር ዳዊት 92 ኣነ ከንብባየ ወንጌል ዮሃንስ ምዕራፍ 1 ካብ 1 ክሳብ 14 ዝተዳለኹም ተለኹም ከተንብቡልና ኢኹም መዝሙር ዳዊት 9 ቁፅሪ 2 እንታይ ዝብል ኣኽራን ከይተወልደ ምድርን ዓለምን ከይፈጠርካ ኣረ ንስኻስ ካብ ዘለዓለም ንዘለዓለም ኣምላኽ ኢኻ እዩ ቁፅሪ 3 እንታይ ትብል ዘላ ቅድሚ ዓለም ዝነበረ ነዚ ዓለም ዛ ኣሕሊፉ ንዘለዓለም ዝነብር ንኹነተ ስጋ ዝመፀ ዳግማይ ከዓ እዚ ዓለም ዚ ንኸሕልፍ ዝመፅእ መን እዩ ትስግው ቃል ንብሎ ዘለና ኣብ ቃል ኣምላኽ እንታይ ተቐሚጡ ፀኒሑ ኣኽራን ከይተወልደ ምድርን ዓለምን ከይፈጠርካ ኣረ ንስኻስ ካብ ዘለዓለም ንዘለዓለም ኣምላኽ ኢኻ እዩ ስለዚ እታ ቅድሚ ዓለም ዝነበረ ነዚ ዓለም ዝኣሕሊፉ ዝነብር ዝብል ቃል ካብዚ መዝሙር ዳዊት ዝተወስደ እዩ ማለት እዩ ሕራይ ወንጌል ዮሃንስ 1 ካብ 1 ክሳብ 14 ዝተዳለኹም ሙሉ ኣለኹ ኣቦና ተሊኹም ምልክት ግበሩለይ ሙሉ ኣለኹ ማዕደ ኣለኹ ሙሉ ኣለኹ ኣቦና ሕራይ ሙሉ ሓብተይ ቀፅል ትስምዕ ኣለኻ ወንጌል ዮሃንስ ምዕራፍ 1 ካብ 1 ክሳብ 14 ቃል ብመጀመርያ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት ነበር ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የንብሮ ጸልማት ግና ኣይሓዞን ዮሃንስ ዝስሙ ሰብኣይ ኣብ ኣምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበፅሑስ ብዛዕባ ብርሃን ክመስክሩ ንሱ ንምስክር መፀ ብዛዕባ ብርሃን ደኣ መፀ እምበር ንሱስ ብርሃን ኣይነበረን እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመፅእ ነበረ ኣብ ዓለም ነበረ ዓለምን ብኡ ኩነት ዓለም ግና ኣይፈለጠቶን
نابتم ناتو مزه ناتو خاء أي تقبلون نتم التقبلوا زبالة كلهم بسمو نزامنوا إن ولد أملاخ كخونوا مسل هابهم نساتم كأ أبا ملاخ نبرو كم كاب دم ويم كاب فقاد سجا وي كاب فقاد سبعي زي تولد إيوم اتقال سجا خونه سجان حقن مليئو كبابا أبانا حدره كبرتو دما خاب كبرن نايتي حدا ودو نبؤو رأينا وديل ቃል ህይወት ይስማዓልና ስለዚ እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ ኣባና ሓደረ ዝብል ዘሎ ንኹነተ ስጋ ዝመፀ ዳግማይ ከዓ ነዚ ዓለም እዚ ክሕልፍ ክመጽእ እዩ ዝብል እቲ ጸጋ ቃል ኣባና ሓደረ ጸጋን ሓቅን መሊእዎ ከዓ ኣባና ሓደረ ቃል ስጋ ኾነ ዝበሎት መልእኽቲ ቁፅሪ 3 ማለት እዩ ዝሓመመ ዝሞተ ዝተቐብረ ዝተንስአ ካብ ኣብ ዝተገልጸ ጻዕሪ ሞት ዘጥፍአ ካብ ሙታት ተፈልዩ ዝተንስአ እዩ እንጂ ዝሓመመ እዘን ኣብ ጸሎተ ሃይማኖት ንብላን ማለት እዩ ዝሓመመ ዝሞተ ዝተቐብረ ዝተንስአ ካብ ኣብ ዝተገልጸ ጻዕሪ ሞት ዘጥፍአ ካብ ሙታን ተፈልዩ ዝተንስአ እዩ ስለ ቃላቱ እግዚአብሔር ዝተመስገነ ይኹን ቀዳማይ መዝሙር ዳዊት 12:5 ኣነ ከምቡብኤ ድሕሪ ዘሎ ኢሳያስ 53 ካብ 4 ክሳብ 10 ሓብትና ዕልልታ ማቴዎስ 3:17 ኣዴና ኣይነ ዓለም ማቴዎስ 17 ካብ 5 ክሳብ 7 ሓብትና ረዘነት ብተኸታተልቲ ከነንብቦ ኢና ተዳለው መዝሙር ዳዊት 12:5 ስለ ምግፋዕ ጥቑዓትን ስለ ልቕሶ መሳኺንን ሕጂ ክትንስእ ነቲ ዝናፍቆውን ምድሓን ከምዝኣልየ ይብል እግዚአብሔር ጻዕሪ ሞት ዘጥፍአ ክብል ከሎ ጻዕሪ ሞት ክጠፍእ እንተኮይኑ ነቲ ምክንያት ሞት ዝኾነ ሓጢኣትን ዲያብሎስን ክቐትሎ ነይርዎ እዩ ስለዚ ከዓ እዩ ስለ ምግፋዕ ጥቑዓትን ስለ ልቕሶ መሳኺንን ሕጂ ክትንስእ ነቲ ዝናፍቆውን ምድሓን ከምዝኣልየ በለየ ኣራይ ሓብትና ዕልልታ ቀጽሊ ብሓቂ ንሱ ንሕማምና ጾሮ ንስቃይና ከዓ ኣብ ንፋሱ ጸዓኑ ንሕና ግና ከም እተወቅዐን ብእግዚአብሔር ከም ዝተቐዝፈን ከም እተዋረደን ጌርና ቆፀርናዮ ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕቲ ናብኡ ወረደ ንሕና እውን ብስንብራቱ ሓወና ኩላትና ከም ኣባጊዕ ተባረርና ነፍሲ ወከፍነና መገዱ ዘንበለ እግዚአብሔር ከዓ ኣበሳ ኩላትና ኣብኡ ኣውድቆ መከራ ፀገበ ርእሱ ኣዋረደ ኣፉ ኣይከፈተን ከምቲ ናብ ማሕረዲ ዝኽብከብ ገንሸን ከምቲ ኣብ ቅድሚ መቐስታ ስቕት ትብል በጊዕ ኣፉ ኣይከፈተን ካብ ጥቕዓትን ፍርድን ተወስደ ካብ ምድሪ ህያዋን ከም ተቆርፀ ካብቶም ወለዶውን መን ሓሰቦ ብምክንያት ገበን ህዝበይ ተቐዝፈ እከይ ዘይገበረ ሓሶት ካብ ኣፉ ዘይተረኽበ ክነሱስ መቃብሩ ምስ ረሲኣን ገበሩ ብሞቱ ግና ምስ ሃብታም ኮነ እግዚአብሔር ግና ብመከራ ክሕምሽሾ ፈተወ ነፍሱ ንመስዋዕት ሓጢኣት ምስ ወፈያ ዘርኢ ክርኢ መዓልታቱ ከንውሕ እዩ ፍቓድ እግዚአብሔር ከዓ ኣብ ኢዱ ክሰልጥ እዩ ቃለ ህይወት የስማዓልና እሱን ሕማምና ጾሮ ኢሉ ቅድሚ 700 ዓመት እቲ ጎይታ ዝተቐበለልና ሕማማት ነዚ ዘምፃሉ ምክንያት ጻዕሪ ሞት ዘጥፍአ ካብ ሙታን ተፈልዩ ዝተንስአ ኢሉ ነቲ ጎይታ ዝተቐበሎ እዩ ሕራይ ቃለ ህይወት የስማዓልና ዕልልታ ሓብትና ኣዴና ኣይነ ዓለም ማቴዎስ 3:17 እነሆ ድማ ብኡ ዝሰመርኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ ይመጽእ ቃለ ህይወት የስማዓልና ሓብትና ረዘነት ገና ክዛረብ ከለኹ እንሆ ብሩህ ደበና ኣጎልበቦም እንሆ ከዓ ካብቲ ደበና ዝፈትዎ ወደይ ብኡ ዝሰመርኩ እዚ እዩ ንኡ ስምዕዎ ዝብል ድምፂ መፀ ደቂ መዛሙርቱ እዚ ሰሚዖም ብግንባሮም ተደፍኡ ብዙሕ ድማ ፈርሁ ኢየሱስ ቅርብ ኢሉ ተንከዮም
ተንስኡ ኣይትፍርሁ በሎም። ስለቃላቱ እግዚአብሔር ዝተመስገነ ይሁን። አሜን። ማቴዎስ 28:6 መምህር ሳራ ዮሐንስ 8:54 ሓብትና ትምኒት ቀዳማይ ቆሮንቶስ 15:55 ሓውና ሳሙኤል ግብረ ሐዋርያት 2:24 ሓብትና ሙሉ ራይ መምህር ሳራ ሚቲኽን ዘለኸን መምህር ሳራ ኦኬ ሕራ ቦይ መርጌታ 28 ቁፅሪ 6 ድያ እወ ከምቲ ዝበሎ ተንስኡ እዩ እሞ ኣብዚ የለን ነታ ጎይታ ተነቢርዋ ዝነበረ ስፍራ ንእነ ረኣያ። ቃል ህይወት የስማዓልና። አሜን። ራይ ሓብትና ትምኒት ሚቲኽ ዘለኻ ሓብትና ትምኒት ወንጌል ዮሐንስ ምዕራፍ 8:54 ማለት እዩ። ሓብትና ትምኒት ሚቲኽ ዘለኽ ትሰምዕና እንተሊኺ ሕራይ ስለቃላቱ እግዚአብሔር ዝተመስገነ ይሁን። ወንጌል ዮሐንስ 8:54 እንታይ ዝብል ኢየሱስ ከዓ መለሰሎም ኣነ ንርእሰይ እንተኽበርኩ ክብረተይ ፍረ የብሉን ዘኽብረኒ ትንስኻትኩም ኣምላኽና ትብልዎ ኣቦይ እዩ። ስለቃላቱ እግዚአብሔር ዝተመስገነ ይሁን። ሓውና ሳሙኤል ቀዳማይ ቆሮንቶስ ምዕራፍ 15:55 ኦሞት ኣበያሎ ብልሕኻ ኣታሲኦል ኣበያሎ ዓወትካ። ቃል ህይወት የስማዓልና። ሕራይ ሓብትና ሙሉ ግብረ ሐዋርያት 2:24 ሞት ሒዙ ከጽንዖ ስለ ዘይከኣል ከዓ ኣምላኽና ካብ መእሰሪ ሞት ፈቲሑ ኣተንስኦ። ቃል ህይወት የስማዓልና። ስለዚ ንሓንቲ ምልእቲ ሓሳባት ንቁፅሪ 4 8 ዝኾኑ ጥቕስታት ኣቐሚጥሎ ማለት እዩ። ካብ ብሉይ ኪዳንን ካብ ሓድሽ ኪዳንን ዝሓመመ ዝሞተ ዝተቐብረ ዝብል ምስታ ናይ ኢሳያስ ኣተሓሒዙ ዝተንስአ ካብ ኣብ ዝተገልጸ ዝተንስአ ኢሉ እታ ናይ 28:6 ተንስኡ ኣብዚ የሎን ትብል ቃልቲ መልኣኽ ንዓ ቀሚጡ ካብ ኣብ ዝተገልጸ ዮሐንስ 8:54 ትንስኻትኩም ኣምላኽ ትብልዎ ኣምላኽና ትብልዎ ኣቦይ ኢሉ ቀዳማይ ቆሮንቶስ 15:55 ንሞት ከመይ ገይሩ ከም ዘጥፍአ ሞት ወሞት ኣበየሎ ሓይልኻ ዝብል ግብረ ሐዋርያት ከዓ ሞት ሒዙ ከጽንዖ ስለ ዘይከኣለ ኢሉ ክትንስእ ከሎስ ንሞት ስዒሩ ንሓጢያት ፀይሩ ንሞት ቀቲሉ ንሓጢያት ስዒሩ እዩ ተንስኡ ማለት እዩ። ስለቃላቱ እግዚአብሔር ዝተመስገነ ይሁን። ቁፅሪ 5 ብናይ መንፈስ ቅዱስ ህይወትነት ንባህሪ ኣዳም ዘኽበሮን ናይ ባህሪ ኣምላኽ ዝገበሮን ንሱ እዩ። ከደግማየ ብናይ መንፈስ ቅዱስ ህይወትነት ንባህሪ ኣዳም ዘኽበሮን ናይ ባህሪ ኣምላኽ ዝገበሮን ንሱ እዩ። ቁፅሪ 6 ንመዋቲ ስጋ ዝተዋሃዶ ዘተንስኦ ናብ ሰማይ ዘዕረጎ ብስጋ ንሞት ዝሰዓሮ ነቲ ን5500 ዘመን ነጊሱ ሰልጢኑን ዝነበረ ዲያብሎስ ዘጥፈአ ንሱ እዩ። ስለቃላቱ እግዚአብሔር ዝተመስገነ ይሁን። ኣብ ቁፅሪ 6 ዮሐንስ ወንጌል ምዕራፍ 10 ካብ 17 ክሳብ 18 ቀዳማይ ጴጥሮስ 3:21-22 ሕራይ ሓብትና ዓለልታ ዮሐንስ ምዕራፍ 10 ካብ 17 ክሳብ 18 ኣነ ንነፍሰይ በጃ ክሕልፋ መሊሶም ክወስዳ እየ እሞ ስለዚ ኣቦ የፍቅረኒ
بعلي إيه بجا زحلفة أنبر كوايز وسدا يلبون بجا كحلفة سلطان ألوني مليسا كوستان سلطان ألوني نزت إذا زخا كاب أبوي إيه استقبلكو ስለቃላቱ እግዚአብሔር ዝተመስገነ ይሁን ቀዳማይ ጴጥሮስ ምዕራፍ 3 ቁጽሪ 21 ክሳብ 22 ኣዴና ኢና ኣለም ቀዳማይ ጴጥሮስ ምዕራፍ 3 21 ክሳብ 22 እቲ ማይ ድማ ሕጂ ብተምሳሉ ማለት ጥምቀት የድሕነኩም ኣሎ እዚ ከዓ ብትንሳኤ ኢየሱስ ክርስቶስ ልማኖ ሰናይ ሕለና ኣብ ኣምላኽ እዩ እምበር ምሕፃብ ርስሓት ስጋ ኣይኮነን ንሱ ኣብ ሰማይ ዓሪቡ ኣብ የማናይ ኣምላኽ ኣሎ ንዕኡ ብመላእኽትን ስልጣናትን ሓይልታትን ይሕግዝዎ ኣሎ ቃል ህይወት የስማዓልና ኣብ ካልኣይ ክፍለ ዘመን ዝነበሩ ናይ እምነት ምንቅስቃስ ካብ ኣዴና ቅድስት ድንግል ማርያም ገሊኦም ስጋ ይወሰደን ገሊኦም ነፍሲ ይወሰደን ኢሎም ክጠራጠሩን ክኩሕዱን ከለው ቅድስት ቤተክርስቲያን ግን ንመዋቲ ሰብ ዝተዋህዶ ዘተንስኦ ናብ ሰማይ ዘዕረጎ ብስጋ ንሞት ዝሰዓሮ ነቲ ን5500 ዘመን ነጊሱ ሰልጢኑ ዝነበረ ዲያብሎስ ዘጥፍኦ ንሱ እዩ ስለቃላቱ እግዚአብሔር ዝተመስገነ ይሁን ቁጽሪ 7 ነቲ ሓይሉ ዝግለጸሉ ኃጢአትን ፍዳን ደምሲሱ ባርነት ኣጥፈአ ኢሉ ነቲ ሓይሉ ዝግለጸሉን ኃጢአትን ፍዳን ደምሲሱ ምክንያቱ ብልሕሞት ኃጢአት እዩ ኢልዎ ቃል እግዚአብሔር ነቲ ሓይሉ ዝግለጸሉ ኃጢአትን ፍዳን ደምሲሱ ባርነት ዘጥፈአ ኢሉ መዝሙር ዳዊት 117 ቁጽሪ 15 ክሳብ 17 ሃብተና ረዘነት መዝሙር ዳዊት 124 ካብ 6 ክሳብ 8 መምህር ሳራ ቆላሲስ 2:14 ሃብተና ትምኒት ቀዳማይ ዮሐንስ ምዕራፍ 3 ቁጽሪ 8 ሓውና ሳሙኤል راي حبتنا رزنت مزمور داويد 207 كاب 10 207 دي أبونا هو معاتسو أسرازي سبيرو مشغور حاتين سبابيرو إيومون إغزابير سلي سهلون سلتي نتصدق سب زغورو تعمراتون يمسكنو على هوت يسمع لنا محمد سارة هو أبونا 200 مزمور داويد 204 224 هو هرة شمونته كاب شعتك ساب شمونته نفسنا كم أوف كاب مفنطرة حدانا أملتت مفنطرة تبتك نهناون أملتنا رديتنا بسمة سماين مدرن زغبرة إكزابير إيو الهوت يسمع لنا آمين نتي بحجتات زقاومنا زبعسنا زنبره يد صحفت بدا دمسيسو ها او ام مسكل شنكيرو كاب ماكل ارحاو الهوت يسمع لنا حتى تمنيت راي حونا ساميل قدما يوحنس معرف 3 فقد 8 ديابلوس كان مجمريا حطيات يغبر يمو حطيات زغبر كاب ديابلوس ود املاح كا غبر ديابلوس من خفرس يليو نزي تገልጸ عليه يسمع لنا نتحايلو زغلصلو حطياتن فدان دمسيسو بارنت زطفأ نزبل كم تخنገልጾ ዝተነበ ኣብ መዝሙር ዳዊት 107:15-16 ማዓፁ ስራዙ ሰቢሩ መሸጎር ሓፂሩን ሰባቢሩ እሞን እግዚአብሔር ስለሰሃሉን
سلندك سب زغبره تأمراتون مسجنو سلقالاتو እግዚአብሔር ዝተመስገነ ይሁን ኣብ ቁጥሪ 8 እትገልጹ ብጸልማት ዝተሸፈነ ዲያብሎስ ነታ ኣብ ልደት ስልጣን ዘለዎ ወልደ እግዚአብሔር ካብ ድንግል ስጋ ተዋሂዱ ናብ ሲኦል ወሪዱ ምስራአዮ ፈረሐን ሰንበደን ስለቃላቱ እግዚአብሔር ዝተመስገነ ይሁን ትንቢት ሕዝቅኤል ምዕራፍ 28 ካብ 13 ክሳብ 18 حابتنا ملو قداماي بيتروس معرف 3 قدر 19 حابتنا هارغوين كان بابا هو الراي سكيل معرف 28 قدر 13 خصاب 18 نسخة اب ايدن جنت እግዚአብሔር نبركا بعين ببزعينة خبر أمني سرديوس توباسيون كالكيديون كوريسوليت سوردونكا ياسبيس سوفيروس كاريسبورس سمرجيدوس ورقن تخيدينكا نبركا اتي كبارخان اندور كان مساخا نبره بتا تفتر كالا معالتي تدالوه مساخا زتلل قبو كروب نبركا انا ابتي قدس كرن املخ اسفركوخا اما اخل اتي امان حاوي تملالسكا كابتي التفتر كالا معالتي جميركا كساعتي أبسا ترخبكا كيسي بمقدخا فتصم نبركا ببسحي نقدخا وشتخا بعمد أم ملئه مو حاتيات قبركا سلسي تتسللك كيروبك كابت خيرن أملاخ كم رخص دربخوخا كاب مأخل اتي أمان حوخا أطفاخوخا بمخنيات ملكخا لبخا تعبي بخبرتك دما طببكا أبالاشخا أب مدري صحب بالكوخا كريوخاس أب قدم نقستات وفيخوخا ببزحي أباسخا بزي قنعنا زنقد كايو نقدخان مقادسخا أركسكا مقدس أركسكا يسلسي عم وشتخا حوي أو صاخو نسخاون بلعتخا أبقد مخلاتهم زريوخا دما أب مدري حمخشتي قبركوخا سلقالاتو እግዚአብሔር ዝተመስገነ ይሁን ስለዚህ ነቲ ገጹ ብጸልማት ዝተሸፈነ ዲያብሎስ ዝብል ዲያብሎስ መን እዩ ከመይ ስልጣን ነይርዎ ብኸመይ ይወዲቑ መዓስ ይወዲቑ ካብቲ ዝወደቐሉ ናበይ ተደርቢዩ ድሕሪ ምድርባዩ እንታይ እዩ ኮይኑ ዝብል ብንጹር ኣብ ቃል እግዚአብሔር ኣታቕቡእ ችሩብ ዝነበሮ ቅርብነት ሰይጣን ማለት ስልጡን ልዕሊ ኩሎም መላእኽቲ እግዚአብሔር ዘኽበሮ ከም ዝነበረ መውደቂኡ ምክንያት ከዓ ትዕቢት ምዃኑ ንኣምላኽ ክመስሎ እየ ኣምላኽ ክኸውን እየ ዝብል ከዊና ኣምላኽ ምዃኑ ኣብዚ ናይ ሕዝቅኤል ስለዚ ተቐሶ እቲ ገጹ ብጸልማት ዝተሸፈነ ዲያብሎስ ነቲ ኣብ ልደት ስልጣን ዘለዎ ወልዲ እግዚአብሔር ካብ ድንግል ስጋ ተዋሂዱ ናብ ሲኦል ወሪዱ ምስ ረኣዮ ፈረሐ ሰንበደ ከዓ ኢሉ ስለዚ ሰፊሕ ዝኾነ መልእኽቲ ኣብዚ ሃይማኖት ኣበው ከንብብ ከሎ ሰብ መን እዩ ዲያብሎስ ንዝብል ሕቶ ከመይ ተፈጢሩ ኣብ ከመይ ዝመሰለ ክብሪ ነይሩ ከመይ ልወዲቑ መውደቂኡ ምክንያት ከንታይ እዩ ኢሉ ናብቲ ናብ ሲኦል ጎይታ ክወርድ ከሎ ነቶም ነብሳት ክማርኽ ከሎ ዝነበሮ ህይወት የምጽእ ኢሉ ስለ ቃላቱ እግዚአብሔር ዝተመስገነ ይሁን ሓብትና ሃረገወይኒ ጥዕመክ ደኸውን ቀዳማይ ጴጥሮስ 3:19 أنا قرب يقول له خبونا درايف تقبل الراي للتحت قدما بيتروس سلسته فدا 10 بو كيدو دما نتما بيت مأسرتي زنبرو منافستي سبخلهم الهوت يسمع لنا ስለዚህ ነታ ኣብ ልደት ስልጣን ዘለዎ ወልደ እግዚአብሔር ካብ ድንግል ስጋ ተዋሂዱ ናብ ሲኦል ወሪዱ ምስ ረኣዮ ፈረሐን ሰንበደን
الجماعة وريدو بسقامته بنفس جنا هياو كنا بس هياو نفسي كينو خانة نبتهم بابرنت نبرو حرنت سبهلهم أبز جزية زيوتي سلطان ناي ديابلوس مع الصحاسين كباتها كله ديابلوس زرعدن جسم بدين مالتي وزرة الشعاتة زي فلا مخرن السوق بحنت فقاد مسبوء سمايات فترين زي فلا مخري نسو بحنت فقاد مسبوء سمايات فترين أدينا أين علم زي فترة حدا حبتنا رزنت يوحنس حدا 14 يوحنس وانجيل حدا 14 زي فترة حدا أملاخ بمجمرتا سماين مدرن فترة እግዚአብሔር መስገን እቲ አምላኽነት ናይ ኢየሱስ ክርስቶስ እቲ ዲቫይን ፓወር ዝብልዎ መለኮታዊ ሓይሊ ናይ ኢየሱስ ክርስቶስ ቅድሚ ዓለም ዝነበረ ብኡ ዓለም ዝተፈጥረ ዝበሎ ዘይፍለ ምኽርንሱ ብሓንቲ ፍቓድ ምስ ኣቦኡ ሰማያት ፈጠረ እዚ እግዚአብሔር ሰማያት ከም ዝፈጠረ ይነግር ሕራይ ቀጽል ሓብትና ረዘነት እሺ ወንጌል ዮሐንስ ምዕራፍ 1 ቁጥሪ 14 እቲ ቃል ስጋ ኾነ ጸጋን ሓቅን መሊእዎኻ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርአና እግዚአብሔር መስገን በዘይብኡ ዝኾነ የልቦን ምስ በለ ክብረቱ ድማ ከምቲ ሓደ ወዱ ነብኡ ረአናይ ቃል ሕይወት የስማዓልና ቁጥሪ 10 ምሰብኡ ኣኽሊል መላእኽቱ እዩ ምሰብኡ ኣኽሊል መላእኽቲ እዩ ንሊቃነ መላእኽቲ እውን ሓይሎም እዩ ናይ ሓያላን ፍቓዶም እዩ ንጎይቶት እውን ርቀቶም እዩ መዝሙር ዳዊት 103:19 ክሳብ 22 መምህር ሳራ መዝሙር ዳዊት 104 ቁጽሪ 4 ሓብትና ትምኒት اوكي كنبب هو اوكي قصر خندي نيرا 103 قصر خندي 103 قصر 19 حساب 22 اوكي أبونا بزي أنا يتشعبته هو نبزا أنا يتشعبته يوحنسي حدا 14 حدا 4 أنا حدا 4 اللي أزغجي حدا 4 يا سبوالله هو 14 إلى نبيباتاس يا أقرت اللي تدناجير أنا أنا قريتها እግዚአብሔር ይደግ لمزه هيوت أو نبرت إذا هيوت كأ برهان سب نبرت يا تبدل نفسي هو يسمع لنا الرك እግዚአብሔር ይደግፍክ ነው كغزل له هو قصلا اوكي مزمور داويت 103 قصر 19 كساب 10 እግዚአብሔር ንዙፋኑ ኣብ ሰማይ ኣቆመ መንግስቱን ኣብ ልዕሊ ኩሉ ትገዝእ ኣላ ኣቱም መላእክቱ ንድምፂ ቃሉ ትእዘዙ ንቃሉ ትፍጽሙ ሃያላትን ስልጡናትን ንእግዚአብሔር ባርኽዎ على هوت يسمع لنا አሜን الراي حبتنا تمنيت ንንፋሳት ልኡኻትካ ንሃልሃልታ ሓዊ ኣገልገልትኻ ገበርካዮ ስለቃላቱ እግዚአብሔር ዝተመስገነ ይሁን መላእኽቲ ኣብ ካብ ዕለት ጎይታ ኣብ ቤተልሔም ክብሪ ንኣምላኽ ኣብ ላዕሊ ሰላም ድማ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት ኢሎም ኣብቲ ልደት ኣብ ቤተልሔም ንጎይታና ኢየሱስ ክርስቶስ ነቲ ሕፃን ከመይ ገሮም ከም ዘመስገንዎ ከመይ ገሮም ከም ዘምለኽዎ ምስቶም ጓሶት ኮይኖም እቶም ሰብ ጥበብ ከመይ ገሮም ገጸ በረኸት ከም ዝሰገድሉን ከም ዘምልኽዎን ገና ሕፃን ናይ ሓደ መዓልቲ ኣብ መብልዕ ማል ደቂሱ እንዳበኸየ ብስጋ ከሎ ማለት ስለዚ ከዓ እዩ ኣቦታት ምስ ኣቦኡ ኣኽሊል መላእኽቲ እዩ ንሊቃነ መላእኽቲ እውን ሓይሎም እዩ ንሓያላን ፍቓዶም እዩ ንጎይቶት ርቀቶም እዩ መርሚሮም ክበፅሕዎ ስለ ዘይክእሉ እዩ ንጎይቶት ርቀቶም እዩ ዝብሎ ዘሎ ማለት ቁጽሪ 11 ጎይታ ናይታ ንዘለዓለም ጸኒዓ ትነብር መንግስቲ ዘለዋ ንሱ እዩ ናይ ቅዱሳን ገዛኢ
مزمور داويد 143 قصري 13 حاونا ساميل تنبيت دانيال معراف شوعته 14 حبتنا ملو لوقاس حدا 33 حبتنا هرقوينن دحرز تعمكو خينو حاونا ساميل أبي مرقيتا من أربعة أبناتي دتخون ذا في أب موبايلي سي 13 لنا 10 تقولت أتو إلى زلا 143 حراي زابير يدقفكا 243 قصر 13 تبل زلا بمزمور 245 13 تتكي له يبلا له بزم الرمتا زابير يدقفكا 245 قصر 13 መንግስትኻ መንግስት ዘለዓለም እያ ግዝኣትካ ከዓ ንውሉድ ወለዶ ይነብር على هوت يسمع لنا هراي مصحف حزنا انتلنا اتا 243 تبزلاتا 3 بحمشتن تكايا 245 هراي قصل ملاحبتنا تنبيت دانيال معرف شوعتا قصر 14 كلاتهم أحزابن وغناتن قانقاتاتن كገልግልዎስ ግዝኣትን ክብርን መንግስትን ንዕኡ ተዋሃቦ ግዝኣቱ ዘይሓልፍ ዘለዓለማዊ ግዝኣት እዩ መንግስቱ እውን ከቶ ኣይክጠብእን እያ الهوت يسمع لنا هراي الوانجيل لوقاس 1:33 هرغوينا حبتنا طعمك دخون هراي لوقاس 1:33 هراي كسل تعبير الدق أنا دي مني تدهين نير أنا هراي شدينا لوقاس 1:33 نسو أبيت يعقوب نزل عالم كنرقص إيو منغستو خا مودعتا يبل እግዚአብሔር መስገን على هوت يسمع لنا كما يقرم يوم نتمستيرات تحاحيزو زلو كمزمور داويد جميرو منغستها منغست زلعالم يا منغستو زلعالم ومكنانيني لتولد اب تنبيت دانيال كلاتهم احزابن وغناتن قنقاناتن كገልግልዎ ግዝኣትን ክብርን መንግስትን ንዑ ተዋህቦ ግዝኣቱ ዘይሐልፍ ዘለዓለማዊ ግዝኣት እዩ መንግስቱን ከቶ ዘይጠፍዩ ስለዚህ እዛ ኣብ ትንቢት ዝነበረ እዚ ዳሞነ እግዚአብሔር እንዳሉ ማስነ ኢየሱስ ክርስቶስ ኮይኑ ማስነት ዝተወልደ ህፃን ኮይኑ ከይበሃል ንምንታይ ከም ዝተባህለ ኣብ ሉቃስ እቲ መልአኽ ነዲና ቅድስት ድንግል ማርያም ከበስራ ከሎ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግስቱ ከዓ መወዳእታ የብላን ኢሉ እቲ ዝተዋህበ ትንቢት ንጎይታ ኢየሱስ ክርስቶስ ምዃኑ ኢየሱስ ክርስቶስ ከዓ ፍጹም ኣምላኽ ፍጹም ሰብ ፍጹም መድሓኒ ፍጹም ተበጃዊ ፍጹም ካሓሲ ምዃኑ ያ ቤተ ክርስቲያን ኣረጋጊጻ ማለት ቁጥሪ 12 ዘይምርመር ናይ ኣብ ሕሊንኡ ንሱ እዩ ጥበቡ ሓይሉ የማና ኢዱ ንሱ እዩ ቁጥሪ 13 ምኽሩ ሕሊናኡ ንሱ እዩ የማና ኢዱ ቅልጽሙ ንሱ እዩ ስለ ቃላቱ እግዚአብሔር ዝተመስገነ ይሁን ኣብተና ዕልልታ ትንቢት ኢሳያስ 4:13 ኣብተና ረዘነት ኢሳያስ 53:1 መምህር ሳራ የወንጌል ዮሐንስ 12:38 ኣብተና ትምኒት ሮሜ 1:11 ሃውና ሳሙኤል ሮሜ 11:32 ቀጽለ ዕልልታ ሓብትና ንመንፈስ እግዚአብሔር ዝመርመረ ወይስ መኻሪኡ ኮይኑ ዝመሃሮኸ መን እዩ على هوت يسمعلنا ነዚ ምስክርና መን ኣመኖ ፍልጽሙ እግዚአብሔር ንመን ተጋህደሉ على هوت يسمعلنا ሓብትና ትምኒት رومي حالة كانت شعات 19 تسبحان سأله كلهم حراي صبو كما يزال نسمعهم قال منفسها ومبات كتمغلكم رئيكم كريئكم انافو عنه مالت بتا اب حدنا زلا النت
ناتكمن ناتين أبغاتكم مساقاتكمن أنتي كنت أنا رأسي بزي بقرات كم زحاسبكمو بفؤاد أملاك أنت سلت أنس بقال مجدي أمود أنا أبغاتكم صولتي كل ساعة كم زلمن أتي بوانجيل ودو منفس زي قلبلو أملاك ينسكر لي. تسمع لنا عليه تسمع لنا حاونا سامير. رومي معرف 11 30 كلتا ولا 30 كلتا أملاك نخلهم أنت كمحرم نخلهم أبزي مئزاز عصوهم مو كم تنسخاتكم قدمنا أملاك زي تأززكم مو حجقنا سالا زي مئزاز اتياتهم التمحركم كمون نساتهم بيت نسخاتكم التمحركم مو محرات من أنت كمحرو حجي أي تأززون عليه يسمع لنا أب يوحنس وانجيل 10:38 حليفنا يالنا قرتا 37 بحنساب الله خم ببني إذا خندزز أكل تأمراتك أب كلمة يوم الناقبر خنسو نت نبي إسحاق قويتاي نمسكرنا من أمانو كالسم إخزابير نمن تجاهد زبالك قال من تخفصم بو أي أمانوني سلازي أتي أب تنبيت إسحاق 51 قويتاي مسكرنا من أمانو زبل نبرت تنبيت بزعبا قويتا إس كريستوس مخانيو وانجيلياوي قدوس يوحنس أنا سيروي سلقالاتو إخزابير استمسكنا يهون معرف كلتا مسكال إخزابيرات تحاحزنا نزي يمثل كلهم بمنباب استساتفكم بصلوت استساتفكم إخزابير سيتسادكان أسبتهوتا نخفلكم تقول قدس بيت خريستيان ناي مزمور قزينا أخيل الله مزمور استدالهم ملكة قبار ليمو مزمور أملغو مزمور وداسي مزمور مسقانا مزمور نسحا مزمرنا مخام معراف كلتا هايمانة أبو انتهي تماهرنا ناي بحقي أسرو مثل قدسان أبوتاتنا أبسال سايك فل زبن أبكالايك فل زبن نزه هايمانة أبو كصحفو خلو 5 حجي بقربا بيست كوب مالت قدح ملس إلكا تقبرو زي كونس أب قربت أبي باروس الناس صحفو ملع عدميهم نزه هايمانة أبو كصحفو سي ملو عدميهم كند حدارن كند ولادن لهم زحالفو بزحات أبوتات يوم زلوا مو 5 مسألة قدس رستي قريفو ملنا زحالفو قدسان أبوتات بيت خريستيان قدس النؤمن صقؤمن يحضرنا سلقالاتو እግዚአብሔር ይመስገን ይሁን حراي حبتنا ملو እግዚአብሔር ጸሎት ሰሚዑ ዝምልስ ንብዓተ ዕንቲ ዝደርስ ንሕዙን ልቢ ዝሕጉስ ምዃኑ ነብሰይ ጥዒማቶ ኣፋ ኸፊታ ኣመስኪናቶ ትብል መዝሙር ክዝምር እየ። እግዚአብሔር ይሓግዘኒ። እግዚአብሔር ጸሎት ሰሚዑ ዝምልስ ንብዓተ ዕንቲ ዝደርስ ንሕዙን ልቢ ዘሕጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቶ እግዚአብሔር ጸሎት ሰሚዑ ዝምልስ ንብዓተ ዕንቲ ዝደርስ ንሕዙን ልቢ ዘሕጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቶ ቁዝማ ህዝቡ ዝሰምዕ ዝኣተወ ኺዳን ዘይርስዕ እግዚአብሔር ዘኪሩና ይኣክል ኢልዎ ባርነትና እግዚአብሔር ጸሎት ሰሚዑ ዝምልስ ንብዓተ ዕንቲ ዝደርስ ንሕዙን ልቢ ዘሕጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቶ ብለሰብኽያት ካሓልፍ ደኺመ ድሕሪት ከይተርፍ ንብዓት ካብ ዕንተይ ደሪስዎ ንድኹም ሓይለይ ሓዲስዎ እግዚአብሔር ጸሎት ሰሚዑ ዝምልስ
نبعات انتي سدرس نحزن لبي سحقوس مخانو نفسي طعمته أفا خفيتا مسكينته حاو أوريدو زملس حمام ناي لبي سفوس بزيحو تسقى زفزسه ኣይተለወጠን ኣምላኽ ኤልያስ እግዚኣብሔር ጸሎት ሰሚዑ ዝምልስ ንብዓተ እንቲ ዝደርስ ንሕዙን ልቢ ዝሕጉስ ንኻኑ ነፍሰይ ጥዒማቶ ኣፋ ኸፊታ መስኪናቶ ኣብ ደረቕ ምድሪ ጠለለት ጽጋብ ዝኸውን ብጥሜት መዝገብ ናይ ሰማይ ከፊቱ ኣብሲስለይ ትጽብቕ ውህበቱ እግዚኣብሔር ጸሎት ሰሚዑ ዝምልስ ንብዓተ እንቲ ዝደርስ ንሕዝን ልቢ ዝሕጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቶ ጸላእቲ ጽድቂ ተላዒሉኒ ካብ ኣምላኽ ፈልዮም ከጥፍኡኒ እግዚኣብሔር ረዲኡኒ ምልእላይ ሰሚዑ ኣድሂኑኒ እግዚኣብሔር ጸሎት ሰሚዑ ዝምልስ ንብዓተ እንቲ ዝደርስ ንሕዝን ልቢ ዝሕጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቶ ፀግዕን ዋልታን ኮይኑኒ በቲንዎም ንዝኸበቡኒ ኣብ ውግአይ ተሰሊፉለይ ይኽበር ይመስገን መድሓኒየይ እግዚኣብሔር ጸሎት ሰሚዑ ዝምልስ ንብዓተ እንቲ ዝደርስ ንሕዝን ልቢ ዝሕጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቶ ስለ ቃላቱ ስለ መዝሙሩ እግዚአብሔር ተመስገነ ይሁን። ቀኒየለይ ዕድል ተዋሃበኒ على هو زماري ملاختي يسمعلنا حبتنا ملوت عنا هيبو مخل زمن هيوت كوا تقلقليو ختمسقنيو تمسكرلو حيلن عنا نسقاني هابكي آمين. እግዚአብሔር ጸሎት ሰሚዑ ዝምልስ ንብዓታ ዒንቲ ዝደርዝ ንሕዝን ልቢ ዝሐጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስጊናቶ ካብቲ ነዊሕ መዝሙር ናይ ምስክርነት ናይ ኣምልኾ ውዕለት ኣምላኽ ዝገልጽ መዝሙር እዩ። ኣብታ ተደጋጋሚ ዝነበረት 5 ሓሳባት ኣለዋ። ተቐዳመይቲ እግዚአብሔር ጸሎት ሰሚዑ ዝምልስ፣ ተኻላይቲ ንብዓተ ዒንቲ ዝደርዝ፣ ሳልሰይቲ ንሕዝን ልቢ ዝሐጉስ፣ ራብዓይቲ ምዃኑ ነፍሰይ ፈሊጣቶ ኣፋ ኸፊታ ኣመስኪናቶ። እንተወሓደ ንሓሙሽቲአን ሓደ ጥቕሲ ክንገብረለን ኢና ማለት እዩ። ስለዚ ኣብ ተቐዳመይቲ እግዚአብሔር ጸሎት ሰሚዑ ዝምልስ መዝሙር ዳዊት 5 ኣብ 2 ናባኻ እጽሊ ኣለኹ እሞ ወንጉሰይን ኣምላኸይን ንድምፂ ጥርዓነይ ኣድህበሉ። ቃለ ሕይወት የስማዓልና ኣዴና ዓይነ ዓለም ካብቶም ብቐጥታ ሕቶ ዝተመልሰሎም ኢልና ንጠቕሶም ኣብ ብሉይ ናብ ሕድስ ኪዳን መን ትዝክር ኣዴና ዓይነ ዓለም ከይሰገርና ይኸለና? ካብቶም መጀመርያ ኣብ ብሉይ ኪዳን ይኹን ኣብ ሓዲስ ኪዳን እግዚአብሔር ብቐጥታ መልሶ ጸሎቶም ዝመለሰሎም بقال እግዚአብሔር መሰረት ካብሉ ኪዳን ኣነ ደኽብል ሕራይ ሃብትና ሙሉ ሃና እግዚአብሔር መስገን ኣዴና ሃና ኣደ ሳሙኤል እወ እግዚአብሔር መስገን እታ መጻርርታ ምሰባ ጨወትላ ካህን የልውን ኣትሰኽራም ኢሉ እንተጸረፋ እኳ ንሳ ግን ብሓቂ ጸልያ እግዚአብሔር ከዓ ጸሎታ ሰሚዑ ንሳሙኤል ሂብዋ። ሳሙኤል ምስ ሃባኻ ኣብ ድሕሪኡ ንሳሙኤል ወዲ 3 ዓመት ምስ ኮነ ብዘይ ድሕርሕር ከም ቃላ ኣውፍያቶ ድሕሪኡ ከዓ እግዚአብሔር 5 ውላድ ጸጊዋ ማለት ቃል እግዚአብሔር ከምኡ እዩ ዝብለና። ስለዚ እግዚአብሔር ጸሎተይ ሰሚዑ ጸልፈይ ኣርሒቕለይላ ሳሙኤል ኣምላኽ ሰሚዕኒ በለቶ ኢሉ ስለ ቃላቱ እግዚአብሔር ዝተመስገነ ይኹን። ኣዴና ሃና
كابتن بقطتا صلوتن بقطتا استسمعلن ناي امنت جغانو قدسان انستي حنتي امالت حراي نبعات عينت زدرز نبعات عينتي زدرز ابتا خلايت سغيرنا لنا اب حنت خي داراربا ما انت نبعات عينت زدرز الراي نبعات عينت زدرز أم بمرقته أبيت تتوسخ من البش كي جاجا مزمور داويت ميتن عشران شدشنا مثلا انت زي تلاقي تم بنبعات زرس بإللتا عند أتهم تشكيمهم يملسوا تبليا انت زي تلاقي خدقوا في نسخ خريا الراي ميتن عشران 120 شديشن هو مزمور داويد مثلا 120 شديشن قطر حمش تذكرها قطر حمش هو بنبعات زرو بإللتا يعزدو الراي قال هو يسمع لنا حجي قطر حمش ديا شديشه قلت أنا حمشت حجي حدث بكابتهم نبعاتهم زدرزلهم እግዚአብሔር ሲ አቡሊ ኪዳና በሐድሽ ነብዓቶም ዝደረዘሎም ወይ ነብዓተን ዝደረዘለን እግዚአብሔር መስገን እስኪ እልልታ አዴና አጋር እግዚአብሔር መስገን አዴና አጋር ምክንያቱ አብናይ 0 ሰዓት ኣብቲ ምድረ በዳ ማያ ተወዲዩ ነቲ ቆልዓ ዋላ ሓንቲ ክትገብሮ ስለ ዘይትኽእል ብማይ ፅምኢ ክስሓብ ከሎ ከመደግን ምድር ባይ እምኒ ዝኣክር ርሒቓ ከይሞተ ክትገድፎ ይደለየትን ማለት እዩ ከመደ ንሳ ግን ዋላ ሓንቲ ክትገብር ስለ ዘይትኽእል ጥራይ ክመውት እያ ትፅበ ከመደ እግዚአብሔር መልኣኽ ልኢኹ ግን ኣጋር ንወዲ ካልዕልኪ ኣብ ማእገር ክሓዝዮ ምስ በላ ኣዒንታ ከም ዝኸፈተላ ኣብ ቅድሚኣ ከዓ ዒላ ማይ ከም ዝነበረ ንወዳስቲ ሓርባ ቅድሚ ምብላኣ ነቲ ዝርአኒ እግዚአብሔር ሪአዮ ዝበለትሉ እዩ ቃል እግዚአብሔር መስገን እግዚአብሔር ይደግፍ ክዕልልታ ሃብትና ንብዓት ዒንት ዝደርዝ ብጣዕሚ ቃል ህይወት የስማዓልና ኣብ ሓድሽ ኪዳን ካለ በመርጌት ሓድ ዝዘክር حواري قدس بيتروس اسكي معرف قبل أنت زي كنا إدلا هراي كساب ترخبا غزي خبكا وانجيلاوي قدس يوحنس مالتيو اب رأي يوحنس معرف 5:4 أنا دما نت مصحف زغنصلو ويس زريو بقو حدا ኳ ስለዘይ ተረخبه بخخو يبل مالت اتي محتم مسمصه اب قال እግዚአብሔር እቶም ማህተማት ምስ ገለጸሉሞ እዚ ማህተም ዝመስመጸ ነቲ ማህተም ዝፈትሖ ነታ አቡ ዘል አነቱ ተጻሕፈ ዘንብቦ ሰባይ ተረخبን አይታ አካል አይተረخبን ይል ስለዚህ ክፈትሖ እንደዘይ ከኢሉ ነቲ ማህተም ክንበቡን አይክእልኒ ማለት በዚ አዚ በክነይሩ ማለት ምክንያቱ እዚ ማህተም እዚ ምስቲ ድሕነትና ዝተተሓሓዘ ማለት እንታይ ዝብሎት ካብቶም ሽማግለታት ድማ አይትብከ እንሆ ተኻብ ነገድ ይሁዳ ዝኾነ አንበሳ ወትስር ዳዊት ነት መጽሐፍ ከገንጽሎን ነት ሸውዓተ ማህተሙን ክፈትሖን ስዒሩ ይበለን ስለዚህ ሰብ አይትብከ ጥራይ ስለዝበልካዮ ካብ በኺያት እትዘብከካ ነገር ተፈትሑ መፍትሕ ኣለዎ ይዝብሎ ዘሎ ማለት እቲ ካብ ሲር ይሁዳ ዝኾነ አንበሳ ነት ማህተም ክፈትሖ እዩ ነትኡ ዘሎ ከዓ ከምብበ እሞ ስለዚህ ድሕር ሕጂ አይትብከ ኢሉ حزنو كم زنازو يقلص حراي ساميل حاونا هاي قدس بيتروس هو ماتيوس معرف 26 صار 7:5 بيتروس دما نتي يسوس درو خينك او 3 ساعه كتكحدني اخا زبلو قال ذكره ناوصا كيدون مرير بخيات بخيه هل هو يسمع لنا سلازي بخمينا
እግዚአብሔር ንብዓቱ ደሪዝሉ ንብሎ ከም ብኸመይና ምክንያቱ ጴጥሮስ ከም ዝበኸየ ነገረና ኣሎ ቃል ኣምላኽ ንጴጥሮስ እግዚአብሔር መሊሱሉ እዩ ሓዘኑ ናብ ሓጎስ ንሕዙን ልቢ ዝናዝዝ ዝሕጉስ ዘለና ንብዓቱ መሊሱሉ እዩ ንብሎ ዘለና ብኸመይ እዩ ንጴጥሮስ ሰማዕትና ኸ ዝያዳ ክበርሃሎም ምእንቲ ንጎይታ ሕሊፉ ስለ ዝሃቦ ጎይታ ከዓ ቀዲሙ 3 ሰዓት ክትከሕደኒ ኢኻ ስለ ዝበሎ ነዚ እዚ ኩነታት ምስ ተፈፀመ ከዓ ነዚ ዘኪሩ ከዓ ኣምሪሩ በኸየ እሞ ጎይታ ከዓ ኢዱ ዘርጊሑ ከም ዝተቐበሎ ጎይታ ከም ዝተቐበሎ ብኸመይ ኢና ንረጋግፅ ኣዝዩ ጓሳ ኣባጊዕ ክኸውን ከም ዘለዎ ዝተፍቅረኒ ዲኻ ኢሉ 3 ሰዓት ከም ዝበሎ እውን ነንብብ ኢና ብዝያዳ ብጣዕሚ እግዚአብሔር መስገን ብጣዕሚ ጽቡቕ ምክንያቱ ጎይታ ኢየሱስ ክርስቶስ ኣባጊዕ ሃሉ ዕያውተይ ኣብልዕ እንደዘይብሎ ነይሩ ንብዓቱ ከም ዝተቐበለሉን ንብዓቱ ከም ዝደረዘሉን ማዕርጉ ከም ዝመለሰሉን ዘይኮነስ ከምቲ ናይ ይሁዳ ጴጥሮስ ንጎይትኡ ዝኸሓደ እዩ ተባሂሉ ምተወደአ ነይሩ እቲ ታሪክ ማለት ስለዚ እቲ ንሕዝን ልቢ ዘሐጉስ ዝብል ፈጣሪየይ ክሒደ ነብሰይ ጎዲኤ ዝተዋህበና ሓላፍነት ጸጋ ኣጥፊአ ኢሉ ኣምሪሩ ምስ በኸየ እግዚአብሔር ንስሑ ተቐቢልሉ ብኸመይ ፈሊጥና ንስሑ ምስ ከም ዝተቐበለሉ ሕያውተይ ኣብልዕ ኣባጊዕ ሃሉ ኢሉ እቲ ዝነበሮ ጸጋ መሊሱ ተኪኢሉ ምሕረት ገይሩሉ ንብዓቱ ናብ ደሪዝሉ ሓዘኑ ናብ ሓጎስ ቀይርሉ ጸግኦ መሊሱሉ ተቐቢልዎ ንእግዚአብሔር አገልግሉ ካብ ሰማዕትነት ሓሊፉ ቃለ ህይወት የስማዓልና ሕራይ ኣዴና መምህር ሳራ ኣዴና መምህር ሳራ ሚት ይኹን ዘለኹን ሕራይ ኦሪ ኣቦይ መልጌታ ካልዓይ ዜና መዋዕል ቁፅሪ 7 ምዕራፍ 7 ቁፅሪ 14 እዚ ብስመይ ዝስመይ ህዝቢ ከዓ ትህት እንተበለ እንተለመነ ገፀይ እውን እንተደለየ ካብ ክፉእ መገዱ ድማ እንተተመልሰ ሽኡ ኣነ ካብ ሰማይ ክሰምዕየ ሓጢኣት እቶም ከዓ ይቕረ ክብለሎም ምድሩን ከፍውሰሎም እየ እግዚአብሔር መስገን ንሓደ ንክልተ ዘይኮነ እግዚአብሔር ትሕት ዝብል እዚ ብህዝመይ ተሰሚየ ብስመይ ተሰሚየ ህዝበይ ትሕት እንተበለ ገፀይ እንተደለየ ካብ ክፉእ ግብሩ ከዓ እንተተመልሰ ኣነ ከዓ ህይወቶምን ልቦምን ክፍውሰሎም እየ ዝብል እግዚአብሔር መስገን ተራባዓይቲ ምዃኑ ነብሰይ ጥዒማቶ ትብል ማለት እዩ እግዚአብሔር እዚ ምዃኑ እግዚአብሔር ነብሰይ ጥዒማቶ ኣትብል ዘላ ተራባዓይቲ ምዃኑ ነብሰይ ጥዒማቶ ሕራይ ኣብ ተራባዓይቲ በፂሕና ኣለና እግዚአብሔር እዚ ምዃኑ ማለት ጸሎት ሰሚዑ ዝምልስ ንብዓት ዓይንቲ ዝደርዝ ንሕዝን ልቢ ዘሐጉስ ምዃኑ ነብሰይ ጥዒማቶ ኣትብል ዘላ ማለት ሕጂ ከምኡ ምዃኑ ምስማዕን ከምኡ ምዃኑ ምፍላጥን ከምኡ ምዃኑ ምጥዓምን በበይነም እሞ ነዚኣ ጥቕስና ራብዓይቲ ምዃኑ ነብሰይ ጥዒማቶ እንታይ ምዃኑ ጸሎት ሰሚዑ ዝምልስ ንብዓት ዓይንቲ ዝደርዝ ንሕዝን ልቢ ዘሐጉስ ምዃኑስ ነብሰይ ጥዒማቶ ሕራይ ሙሉ ሓብትና ኢትካ ሓፍ ኣቢል ከለኽና ሕጅረ ትኸውን ናይ ዓንተ በይ نعنتو يا أبونا ሕራይ ኣብ መዝሙር ዳዊት 34:8 እንታይ ኢሉ ዘሎ እግዚአብሔር ሰናይ ምዃኑ ጣዕሙን ረኣዩን ኣብኡ ዝውከል ሰብ ብፁዕ እዩ መዝሙር ዳዊት
سلاسان أربعة شومنت كابتم نعملخ زتعامو هذا بزحات كابتم بزحات هواريا قدس بيتروس كابو خاي وصانا كل سب كابدا كما زامرت غديفو خويب كلو سخاتكم كقدو دتدليهم إلو مسحاتتهم تا إزبل بيتروس نحناسي كريستوس ودهياو أملاخ مخانكا آمينان فليتنان إنا سيعبناكا كاباهامو نامن كنكيد هناتو اتوم نقويتا السعبوز نبرو أبك حبا حمش تمدبات يوم زخفلو قال يوم حمام سقاز نبروم بخمو بناس عاي فوسيو سامعهم كفوسو يلم زمازيوم قال يوم ناعلتاوي مقبعلت شقر زنبروم بحمش تحس محسي حمش شح مقيبو بناس يمقبيو نقزيو لدحريو خيرنا نعنقل زبلو يومه قال يوم كاب صحافتن فريساويانن تلايهم جيغان ترخبولو تراي كاس او زوعلون زحادرون يوم مالتيو قال يوم نتزبحال بحق دي حقنيا دي ايكونن إلهم نخرجاقص يوم تم حموشاي كا أملاخ ودا أملاخ مخانم فليتهم نمدراو خبرهم ندراوي هيوتهم نمدراو نابرو انقريفهم زي سعبو يما سلازو كلهم كخدو خلو نسخاتكم كخد كتكدو دو تدليهم إلو مسحاتهم نسخا نايزل عالم هيوت قال لك نحناس كريستوس ودهياو أملاخ مخانكا آمينان فليتنان ينامسينا إلو كابهامو نمن كنكايدين كبري نزغر سميخون سلازي اتانا موداتا افا خفيتا مسكيناتو افا خفيتا مسكيناتو أبوي مرقيتا أبيت مزمور داويت 103 الراي مزمور داويت 103 كاب قصري هذاك ساب حمشته أنبابا أمام هراي الراي هنسى اوكي نفسين እግዚአብሔር ባርኺ እቲ ውሽጠይ ዘሎ ኩሉ ንቅዱስ ስሙ ይባርኽ ነፍሰይን እግዚአብሔር ባርኺ እቲ ነቲ ዝተገበረልኪ ሰናይ ኩሉ ከዓ ኣይትረስኢ ንሱ ንኩሉ ኣበሳኺ ዝሓድገልኪ ንኩሉ ሕማምኪ ዝፍውስ ንሂወትኪ ካብ ጥፍኣት ዝብጀዋ ብሳህልን ምህረትን ዝኽልለኪ ንድለትኪ ብፅቡቅ ነገር ዘፅግብ እዩ ንእስነትኪ እውን ከም ንስሪ ትሕድስ እግዚአብሔር መስገን ስለቃላቱ እግዚአብሔር ዝተመስገነ ይሁን እዝም ምዃኑ ምስ ፈለጠቶ ነፍሰይ ኣፋ ኸፊታ ኣመስኪናቶ ሕማም ዝፍውስ ሓጢኣት ዝሓድግ ንንስእነት ዝሕድስ ከም ንስሪ ዝሕድስ እዚ ምዃኑ ፈሊጣቶ ኣፋ ኸፊታ ከዓ ኣመስጊናቶ ስለቃላቱ እግዚአብሔር ዝተመስገነ ይሁን ካብቶም ጥዒሞም ዘመስገኑን ዝመስከሩን ሓደ ናትናኤል ሃዋርያ እዩ ማለት እዩ ምክንያቱ بزعبا نازريت زنبور الرديت نازريت كم تقول جزية قال تاريخ وانجيل زنقرنا نازريت ما بقولهم زي فلتو أبوهم ناي أبوهم ناي ديهم هلاوية زي فلتو ما بقول زي بلهم رست زي بلهم مسأجع زي بلهم زختاماتن كم عينت زمسولو زنبروا يو نازريت فيليبوس مسرحه ننات نايل صبو غيري قال يسول انت عايز بلو اتي موسى اب حقي نبياتون بزعبو زصحفو يوسف ودي يوسف بعل نازريت رخيبنا يوين ارغيسو موسى زصحفه نبيات بزعبو زصحفو يوسف ودي يوسف ودي يوسف بعل نازريت مسبلو اب نازريت زنبرو رديت اذا كله እንዳገለጸሉ ተቀደም ሒዝ ወጸንሐ ከላግደፈና ካብ ናዝሬት ጥዒሰብ ክወጻይ ካለኒል ካብ ናዝሬት ኮም ዝመሰለሰብ አይርከብን ስለዚህ ፊልጶስ ግን አርጊጹ ነዓ ረአዮ ይሉ ዝኾነ ካልእ ስለምንታይ ኮም ትብል አይበሎን ነዓ ረአዮ ይሉ ቀልቀል መስበለ ጎይታ እንታይ ኢልዎ ነዋ እስራኤላዊ ዘአልቦ ጽልሁት ውስተ ልቡ ጉርሒ ዘይብሉ ንጹህ እስራኤላዊ ኢልዎ ማለት ሓንቲ ሕቶ ሓቲቱ ናትናኤል ኣበይ ትፈልጠኒ ኢሉ ከምዚ ዝብለኒ ዘሎስ እንታይ ማለት እዩ ጎይታ ሓንቲ ቃል ኢልዎ ማለት ፊልጶስ ከይፀዋዓካ ከሎ ኣብ ትሕቲ በለስ ኮለኻ ሪኤካ ይዝብል
سلازي إذا تحت بلس تبل أملاخ النسون زفلتو بزح تاريخ استفدت الله سلازونا شعو رع قبل كلن تمسجن كله ناثنائيل دما ربي نسخا ود أملاخ يخا نسخا نقص إسرائيل يخا إلو ملسلو يسوس دما أب تحت بلس ريكا سلازبل كهادو أمينكا كابز زعب نجر كتري يخايلو ملسلو كاب حجي سماي تخفيتو ملاخت أملاخون نابلع الود سب كديون كوردون كم تري بحق يبلك الله خبالوي سلقالاتو እግዚአብሔር ዝተመስገነ ይሁን ስለዚህ كل ناي بيت ክርስቲያንና አገልግሎት ምንጩን መሰረቱን መጽሐፍ ቅዱስ ምዃኑ ኣብ መጽሐፍ ቅዱስ መሰረት ዘይብሉ ምስ መጽሐፍ ቅዱስ ምስ ቃል እግዚአብሔር ዝጻረር ዘበለ ኩሉ ኸኣ ናይ ቅዱስ ቤተ ክርስቲያን ከም ዘይኮነ ክንርድኦን ክንፈልጦን ጽቡቕ ነገር እዩ እግዚአብሔር ጸሎት ሰሚዑ ዝምልስ ንባዓታ ዒንተ ዝደርስ ንሑዝን ልቢ ዘሐጉስ ምዃኑ ነፍሰይ ፈሊጣቶ ኣፋ ኸፊታ ኣመስጊናቶ ስለቃላቱ እግዚአብሔር ዝተመስገነ ይኹን ደጊመ ሙሉ ሓብትና ዝማሬ መላእኽቲ የስማዓልና ነቶም ሰማዕናውን ዝማሬ መላእኽቲ የስማዓልና ካብዚ ቀፂልና ምናልባት ድሕሪ ኢልኩም ዝኣተኹም ሎሚ ኣብዛ ቅድስቲ ምሸት ሃይማኖት ኣበው ምዕራፍ 2 ኢና ርኢና እዚ ምዕራፍ 2 ኣበይ ኣምንታይ ዋተኪሩ ዘሎ ኣብ ጎይታና ኢየሱስ ክርስቶስ ፍጹም ኣምላኽ ፍጹም ሰብ ፍጹም ተበጃዊ ፍጹም መድሓኒ ببهرية ملكوتو مس أبو معرة مس منفس قدس مخانو نزي إز معرف زي جالس أمتهم دحري لكم زعتهم من البات أبزينا سنة هنا سلزي كاب هيمانة أبو معرف كلته إذن ترديه إذن فليتا نبلو نجر انتلي وي أي ترد عنان نبلو انتلي تتقصتات سلزي رأنايو دقيمة كمبوبئة وتوم عسرته وكلت هواريات حرية قحاب أولوس حاو قويتاز تسمي ناي يعيكوب يبيسكوبوس يعيكوب شوعات دياقوناتن سمعان كلتا ناردتن نزي قويتانان أملخنان مدحينان يسكريسوس نعنا نو هواريات زمهارنا كم مصحف كيدان زترخبت هايمانوت مئمنان قدم قداسية ويدرقت ينببواي إذا قدم قداسية مئمنان زنببوا قويتانان أملخنان مدحينان يسكريسوس ندك مزامرتو زمهاروم هايمانوتيا قدم عالم زنبره نزا عالم زا حليفو نزل عالم زنبر نخونة سقا زمسه داقماي كأنا زا عالم زي نخحلف كمسي تقصتها تالو تقصر بعثه زا حمامه زموته زتقبره زتا سأه كاب أب زتقلسه سعرموت زتفأه كاموتان تفليو زتان سأيو تقصتات نايك على الزابير مسحف قدس هالو وطرح مشة بناي منفس قدس حياونت بحري أدام نبحري أدام زخبرون ناي بحري أملاخ زخبرون نسي شدشة نموات سجاز تواهدو زتنسو ناب سماي زعرقو بسجا نموت زسعرو نتنا حمشة شحن حمشة ميتن زمن نجيسون سلطينون زنبرة ديابلوس زتفقو نسو إيو تقصي شوعته نتحيلو زقل صلو حاتياتن فدان دمسيسو بارنت هاتفه شمونتا اتقلصو بسالماز تشفن ديابلوس نتقابلدت سلطان زلوو ودي اغزابير كاب دنگل سقا تواهيدو نابسيول وريدو مسرعيو فرحن سنبدن شعاته زيف الله مخرنسو بحانت فقات مسبو سمايات فتره مسبو أهل الملاختيو نلقانا ملاختون حيلومي نحيالان فقادومي نقويتت ون ركاتومي قويتا نايتا نزل عالم صنيعات نبر منقس زلوان السيو ناي قدسان جزائي إيو زي مرمر ناي أب حلينو نسيو طبابو حيلو يمانا إيدو نسيو مخرو حلينو نسيو يمانا يكالسمون نسو إيو سلغالاتو زابير استمسغنيهون أبونا أبزعنا يمتقرش 13 هو أبتا رومي حدا 11 كما أبزعنا تيجن رومي 16 أتبدل انت أبتا مصحف كان يا حدا 11 تولى لو مبا فاستخاخلالني هو بتا مصحف كانت تخاخلاو إيش
الري قال هيوت يسمع لنا أدينا أين ألم سلمك تتهلكن الري مصحف حزنا زلنا مصحف حزنا زلنا كلنا ብጣዕሚ ተረዲእና ቦና ክንደይ ዓመት ሒዘያ ኣነ እዛ መፅሓፍ እዚኣ ብዙሕ ግዜ ብዝናይ ኣዴታት ጸሎት ክኾን ከሎ ሓደ ሓደ ዘጠቕስታት የውፅኣ እሞ ክንበብ የድሰምዖ እምበር ከምዚ ገይሩ ቃል ሂወት የስምዓልና ተንቲኑ ከምዚ ገይርኩም ተረዳእኹምና ክብርና ኣምላኽ ይኹን ሒዝናዮ ስለ ዝፀናሕና ከዓ ጠቒሙና ማለት እዩ ክብርና ኣምላኽ ምግላፅ እዮ ብዝሓልኩም ኣቦና እግዚአብሔር ይመስገን እግዚአብሔር ኣብ ሰዓቱን ኣብ ግዚኡን እግዚአብሔር ዝኸፈተ ኣፍ ደገ መብዛሕቱ ቤተክርስቲያን ከምቲ ዝግባእ ጌራ ስለዘይገለፀቶ መብዛሕቶም ካልኦት እምነታት ሃይማኖት ኣበው መተካእታ ናይ መጽሓፍ ቅዱስ ዝመስሎም ብዙሓት እዮም አንጻር መጽሐፍ ቅዱስ ዝመስሎምን ብዙሓት እዮም ምክንያቱ በጀካ መጽሐፍ ቅዱስ ካልእ መጽሐፍ የለን ብትክክል ካልእ መጽሐፍ የለን ስለዚ ከምዚ ጌርና እንድሕር ፈሊጥናዮ ከምዚ ጌርና እንተፍሊጥናዮ ግን እታ ኣቦታት ዝነብርዎ ዝነበሩ ብቃል ዘይኮነ ንህይወት ነዚ መጽሐፍ ዝክጽሕፉስ ብዙሓት ኣቦታት ብድንግልንኦም ዝሓለፉ በቃ ብብራና ክፍሕቁ ኣብ ፔፓሩስ ዝበሃል ቆፅሊ ክጽሕፉ ቀመም ከቃምሙ ነዚ እምነት ዝንዓና ከውርሱ ኣብ ክንዲ ውላድ ኣብ ክንዲ ሰበይቲ ኣብ ክንዲ ሓዳር ኣብ ክንዲ ኩሉ ነገር በዚኦም ሓሊፎም ክብሪ ምስጋና ንዑ ይኹን ሰኣና ኣገላልፃና ሰኣላ ኣናባብራና እንደዘይ ኮይኑ ኣብቲ መሰረተ እምነትና ክንዲ ቅንጣብ ዝኣክል እንከን ዝበሃል የብሉን ማለት እዩ ነዚ ክንፈልጦ ከዓ ዓብ ነገር እሞ ነዚ ኣፍ ደገ ዝኸፈተልና ከዓ ልኡለ ባህሪ ፈጣሪና ናይ ባህሪ ምስጋና ብፀሓዮ ቃል ህይወት የስምዐና ኣዴና ኣይንኣለም ኣሜን ሕራይ ካልኦት ሕቶ ክህሉ ድኽእል ሕራይ ሙሉ ሓብትና ካብቲ ኣንተ ዘንበብክዋሲ ወንጌል ዮሃንስ ምዕራፍ 1 ካብ 12 ክሳብ 14 ቁርብ ቤተ የበረኸትለየላ ነቶም ተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ኣብ ኣምላኽ እምበር ኣብ ደም ወይም ካብ ፍቓድ ስጋ ወይም ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎም ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ናብኡ ርአ እዚኣ ካብ ደም ወይም ካብ ፍቓድ ስጋ ወይም ካብ ፍቓድ ሰብኣይ ዘይተወልዱ እዮም እቶም ንሳቶም ከዓ ስለቃላቱ እግዚአብሔር ኣምላኽ እምበር እስሲ መላእኽቲ ደም ዋላ ቁጥሪ 13 እወ ናብቶም ናቱ መፀ ቶም ናቱ ግን ኣይተቐበልዎን ኢሉ ምክንያቱ ኣብ ናይ ኣቦና ኣብርሃም ኣብ ዝሓለፈ ግዜና ናይ ሮሜ ናይ መጽናዕቲ መጽሓፍ ቅዱስ ሰማዕኽዋ እንተ ገሊፃ ትኸውን እያ ግን ኣብ ናይ ዓርቢ ጉባኤናሲ እቶም ብእምነትን ብግብርን ደቂ ኣብርሃም ዝኾኑ እዮም እሶም እዮም ውሉድ ኣምላኽ እምበር እቶም ውሉድ ስጋስ ውሉድ ኣምላኽ ኣይኮኑን ኢልዎም ኣብ ሮሜ እንታይ ማለት እዩ ብስጋ ካብ ኣብርሃም ተወሊዶም ግብሪ ኣብርሃም እንደዘይ ገይሮም ብስጋ ካብ ኣብርሃም ተወሊዶም እምነት ኣብርሃም እንደዘይ ሒዞም እምነት ኣብርሃም ኣለና እንዳበሉ ናቲ እምነት እንድሕር ዘይነብርሉ ኮይኖም እዚኦም ደቂ ኣብርሃም ኣይኮኑን ደቂ ኣብርሃም እንደዘይ ኮይኖም ከዓ ደቂ እግዚአብሔር ኣይኮኑን ስለዚ እዩ ከዓኒ ጎይታ ኢየሱስ ክርስቶስ ኣብ ሮሜ ኣብ ዮሃንስ 8 ንሕና ደቂ ኣብርሃም ኢና ክብልዎ ከለዉ ንስኻትኩም ደቂ ኣብርሃም ኣይኮንኩምን ንስኻትኩም ደቂ ኣቦኹም ደቂ ዲያብሎስ ኢኹም ኣቦኹም ኣብርሃም ከምኡ ኣይገበረን ደቂ ኣብርሃም እንተትኾንስ ግብሪ ኣብርሃም ምገበርኩም ነይርኩም ንስኻትኩም ግን ደቂ ዲያብሎስ ኢኹም ብሎም ስለዚ እንታይ እዮም ዝብሉ ቅዱሳን ኣቦታትና ሰብ ብባህሪ ይወልድ ዲያብሎስ ከዓ ብግብሪ ይወልድ ዲያብሎስ ብግብሪ ይወልድ ማለት ሰብ እቲ ዲያብሎስ ዝደልዮ ነገር ባህሪ ዲያብሎስ ተገይሩ ከይተፈለጦ ወዲ ዲያብሎስ ይኸውን ስለዚ ናብቶም ናቱ መፀ እቶም ናቱ ከዓ ኣይተቐበልዎን ነቶም ዝተቐበልዎ ብስሙ ዝኣምኑ ግን ውሉድ ኣምላኽ ክኾኑ መሰል ሃቦ ምስ በለ
نساتهم كاب أملاخ امبر كاب دم وي كاب فقاد سجا وي كاب فقاد سباي زي تولدو يوم مخنياتو كم فقاد سجا أنت نبركون كتموتي يخميل إتي كاب سجا كاب أبراهام ميلادو ما يكونن كاب سجا كاب أبراهام توليدهم بجبرن بأمنة دزي كاب أبراهام دزي توليدهم أزيو كاب فقاد سجا كاب فقاد سب زي كونه فقاد سجا فقاد سب مسل ولد النت كوهب الناس لزي كإليو بريها تكون تسفى قبر ملاحبتنا بتاع قداسي بريها اللي قال هو تسمع النبوي من قلات يا بتسحلكم هراي كالوت أب قصر حمشة من البات أقدم أبلنا كان نبوب بتاع مسبوعيو حنسا مسحلفة أب جزء إن دزيرينه أب قصر حمشة بناي منفس قدوس هيوة النت نبهاري أدم زخبرون ناي بهاري أملاخ زخبرون نسيوت بلال ناي بهاري أملاخ زخبرون مالت تاي مالت من البات زستنتم كمان تليهم مالت بناي منفس قدوس حياة النت نبهاري أدم زخبرون ناي بهاري أملاخ زخبرون نسي يسمع الله خدي يسمع الله دو هو الراي مساء التحايزو أو قطر شدشة نموات السجاز التوهدو زاتن سو ناب سماي زعرقو بسجا نموت زسعرو نتن حموشة شحن حموشة ميتن زبن نجسون سلطينون زنبر ديابلوس زات فاه نسو إيو أو قطر حموشة حجن تايلو بناي منفس قدوس حياون هيوتنت بناي منفس قدوس هيوتنت نبهري أدام زخبرون ناي بهري أملاخ زغبرون نسي سلغالاتو እግዚአብሔር ዝተመስገነ ይኹን እዚ ተማሂረ ንብሎ እንተልዩ ደሓን ቀሰልና ክንሪአይና ንሳ ሎሚ ካብዚ ምዕራፍ 2 ሃይማኖት አበው እዚ ተረድየ እዚ አስተንቲነ ንብሎ ወይ ከዓ እዚ ኣይተረዳእንን ንብሎ እንተሎ نحنا انتلنا እግዚአብሔር ከአንተ ፈቀዶ በሉ ይልና ያዕቆብ ምዕራፍ 4 ቁጥር 15 نحنا انتلنا እግዚአብሔር ከአንተ ፈቀዶ ኣብ ዝመጽእ ጉባኤና ምዕራፍ 3 ኢና ክንርኢ ስለዚ ነቲ ምዕራፋት አንቢብና ነቲ ዘሎ ጥቅስታት ኖት ሒዝና አናጻጺርና እንድሕር መጺና ዝያዳ እንዳበረሃልና መጽእ ኣብቲ ጉባኤ እሞ ግዜ ክንገብረሉ ከዓ በዚ ከዘኻኽርፈቱ سلام أبونا كمل لهم كمل كنهم كلهم سدرابي እግዚአብሔር መስገን ሐረገወይና ሐብተና እንኳ ሰላማታኺ እንኳ ድምጽ معنا آمين سوري من قد سلازنا بركو تسوعني لكم قد تكست قرينا ريم نبقى فرقكم رئيكم مدفونيهم سلازي تعامل إيمو قنت تمرتي بتعمي أقداس يزخونا تمرتي بتاع بحرفين أيم مصحف أبو لي تعرفنا لا قنت حنولا بتيتو بدنا نخري سمعي مالتي قال هو تسمعنا أنا بحق آمين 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 كلنا قال هو تسمع لنا هرجوينا حبتنا تتفقنا اللخي وحاسكن عقتي تريف الناس اللي قرب ناي بحكي بقى كلنا جرك منهم يعطوا يوثق قال يدولوا دكتور يدول قال بزح له دمسونا يدي قدام مالتيو كوميونيكيت مساعدهم كتقبل قال بطعم زقرم ريهم نتخونيهم بقى اتو كبلن ناي زدول خمسن شقاري እንዳሆነ ስለዝኾነ ስደሓን መቸም ዝጋብዮ ትልበይ ስለዝሪኦ ዘሎስ መቸም በጸሎትኩም ናታትኩም መንፈስ ቅዱስ ጸጋ መንፈስ ቅዱስ ናባና ቦንፈስ ጸጋ መንፈስ ቅዱስ ምስ ኩላህና ይኹን ነዴና ከዓ ፍጹም ምሕረት ፍጹም ምሕዋይ ይግበረለን ልዑለ ባህሪ ፈጣሪና አሜን
أنا صلى طلبتكم قطعوا إلى الله بيقول المسكن بيقول تمسكن ሳላ ምሕረቱ ሳላ ለውሃቱ ሳላ ረድኤቱ ሳላ ጸሎት ቅዱሳኑ ስለ ቃላቱ እግዚአብሔር ዝተመስገነ ይሁን ሕራይ ካብ ሃይማኖት አበው ምዕራፍ 2 ሎም ምሸት ምናልባት ድሕሪ ኢልኩም ዝኣተኹም ምዕራፍ 2 ኢና ምሲና ኣብዚ ምዕራፍ እዚ ኣብ ሃይማኖት አበው እዚ ተረድኤ ብዛዕባ ኣብ መንጎ መጽሓፍ ቅዱስን ኣብ መንጎ ሃይማኖት አበውን እምነት ኣቦታትን ዘሎ ፍልልይን ምትሓሓዝን ብፍላይ ከዓ ኣብዚ ሎም ምሸት ዘምስየ ብዛዕባ ጎይታና ኢየሱስ ክርስቶስ ኣምላኽነቱን ተሰጋውነቱን ንሞት ከመይ ገይሩ ከም ዘጥፍኦ ንሞት ከመይ ገይሩ ከም ዝደምሰሶ ነቲ ሓይሊ ጸላኢ ማለት ሓጢኣት ዝኾነ ሓይሊ ጸላኢ ንዕኡ ኣፍሪሱ ነቲ መዓፁ ሓጢኣት መርገም ዕዳ ኣፍሪሱ ከመይ ገይሩ ከም ዘድሓነና ነዚ ኣብዚ ዘተኮረ ነይሩ ብጣዕሚ ኣብቲ መሰረተ እምነትና መሰረት እምነትና ክንከሎታ ጎይታ ኢየሱስ ክርስቶስ ካብ ሰማያት ዝወረደላ ንሰብ ንምድሓን እያ ማለት ሳያታ ናይ መወዳእታ ዓላማ ሰብ ንምድሓን ውሉድ ኣምላኽ ወራሲ መንግስተ ሰማያት ንምዃን እዩ ስለዚ ብጣዕሚ ኣገዳሲ ዝኾነ ምዕራፍ ወይ ኣርእስቲ ኢና ዘለናዮ ማለት ሕራይ ዘለና ዘስተንተናዮ ኣብዚ ምዕራፍ እዚ ዘስተንተናዮ ዝበረሃልና ወይ ከዓ ሕቶ ዝኾነና ክንሓቶ ንደሊ ነቲ ግዜና ንጠቐመሉ ቁሩብ ደቃይቕ ኣለዋና رايت ግዜና ንጠቐመሉ ስማዕ ኣለኹ ደ هو معلق مع بنا تسمع لكم بنا غير دكتكن أنا نشتاق كبلسي الرأي ملاحظتنا እቶም ቦታትና እዚኦም ኣበውሲ ነቲ እምነትናስ መስቲ ናይ ወንጌል በብሓደ ናይ ብሉይ ኪዳንን ናይ ሓድሽ ኪዳንን ብኡ ናይ ክልቲኡ ገይሮም ንኽርድአና ከመይ ገይሩ ነቲ እምነትናስ ከመይ ጌርና ንኽንፈልጦ ዝገበሩ ብሓቂ እዚ ዓብይ ስራሕ እዩ ንዓና እዚ ኩሉ ጽሒፎምልና ዘለዎም ብሓቂ ብጣዕሚ ትስርሖም ናይ ብሓቂ ብዙሕ ነገር ሰሪሖም ነቲ እምነትን ነቲ ሃይማኖትናሲ ብሓቂ ዓብይ ስራሕ ሰሪሖም እዮም ሓሊፎም ብሓቂ እግዚአብሔር መስገን እሞ ኣብቲ ግዜ እቲ መፅሓፍ ኣብ ዘይርከበሉ ከምዚ ናይ ሕጂ ዘይኮነ እዚ ሕጂ ምዕራፍን ቁፅርን ንብሎ ዘለና ኣቐዲሞም ኣቦታት ይደልዎ ቅድመ ለዘያነብብ ከመ ይስምስሞ ለባዕለ መጽሐፍ መጀመርያ ተዘንብብ ሰብ ዘሎ ዘናየናይ መጽሐፍ ኣበየናይ ምዕራፍ ኣበየናይ ቁፅር የንብብ ከም ዘሎ ይግለጽ ኢሎም ዝቐመጥዎ ካብ ሽዑ ጀሚሪ ማለት ዝሕጂ ምዕራፍን ቁፅርን ንብሎ ዘለና ንኣብነት እቲ ሕቶ ዝመጽእ ኣብ ቁፅሪ 8 ዘሎ እቲ ገጹ ብጸልማት ዝተሸፈነ ዲያብሎስ ነቲ ኣብ ልደት ስልጣን ዘለዎ ወዲ እግዚአብሔር ካብ ድንግል ስጋ ተዋሂዱ ናብ ሲኦል ወሪዱ ምስ ረኣዮ ፈርሐን ሰንበደን ዝብል እዚ ሕዝቅኤል 28 ካብ 13 ክሳብ 18 ሳጥናኤል ብኸመይ ከም ዝተፈጥረ ከመይ ዝመሰለ ክብሪ ከም ዝነበሮ ብምንታይ ምክንያት ከም ዝወደቀ ምስ ወደቀ ናበይ ከም ዝተደርበየ ብንጹር ጭቡጥ ዝኾነ የሪአና ማለት ኣብቲ ካልእ ንሄዋን ከም ዘሰሓታ ንኣዳምን ሄዋንን ከም ዘጋገዮም ንጎይታ ኢየሱስ ክርስቶስ ከም ዝፈተኖ እዚ ጥራይ ዝገልጽ ማለት እዩ ንስኻ ዘጽልል ቅቡእ ኪሩብ ወዲ ወጋሕታ ኣብቲ ብርሃን ሓዊ ትመላለስ ነበርካ ብምክንያት መልክዕኻ ከዓ ጥበብካ ኣባላሾኻ ነቲ ልዑል ክመስል የበልካ ስለዚ ካብቲ ብርሃን ሓዊ
دربخوخا إلوك بخمي كم زودقة يقال سألنا مالتي سلازي يتمبوتات منفس قدس تمريحهم كقمتو خلو ناتهم حساب ولا حنت ناتهم حساب يا قمتن مالتي ناتي أبقال እግዚአብሔር زلون ناتي فصامين እና وهادوغن ناتي قال أملاخ مست تفصمه ግብር ድሕነት እና ተሓሓዙ አቀሚጠሞ ማለት ስለ ቃላቱ እግዚአብሔር ተመስገነ ይሁን ሕራይ ካልኦት ሃይማኖት አበው መተካእታ መጽሐፍ ቅዱስ አይኮነን ሃይማኖት አበው መቀጸልታ መጽሐፍ ቅዱስ አይኮነን ዚን ክንርዳና ጽቦ ገረን ሃይማኖት አበው መተካእታ መጽሐፍ ቅዱስ አይኮነን ሃይማኖት አበው መቀጸልታ መጽሐፍ ቅዱስ ስለዝጎደለ ንመወሰኽታ ዝመጽ አይኮነን ሃይማኖት አበው ማለት እታ አብቃል እግዚአብሔር ዘሎ አብ ትንቢት ዘሎ بجبري بخماي كم استفسمه جبر دحنت بخماي كم استفسمن نحنا نتستفسمه جبر دحنت بخماي كن صعبه كم زلنن نتستفسمه جبر دحنت نزغ حدون نزتارات أرون بتخريستيان بخماي تحزون بخماي تمعدون بخماي وسانية تهبلون كم زنبرت اتيك نوع زبها الامنات كم يجرم ناولودتات كم زساقاقرو نزينا نمهار كاب هايمانة أبو سلازي هايمانة أبو متكاتا مصحف قدس ايكونن مقصلتا مصحف قدسون ايكون سلقالات እግዚአብሔር ተመስገነ ይሁን راي ابكالاي معرافينا زلنا ابز حلفه ጊዜና እንታይና ሪኢና መጽሐፍ ቅዱስ ሃይማኖት አበው መእተዊ ተሕስቶ ንመጀመሪያ ጊዜ ናብ ትግርኛ ዝተተርጎመሉ መን ከም ዝተርጎሞ ተርጓሚ ዝጽሓፍዎ ጽሑፋት ኣብ ዝሓለፈ ጊዜና ከም መእተዊ ሪኢና ነርና ኣብቲ ዘይሓለፈ ጊዜ እንተሕሪኢናዮ እዞም ሃይማኖት አበው ተባሂሎም ዘለው መነመን እዮም ክንደይ እዮም ኣብ ዝሓለፈ ጊዜና ሪኢናዮም ኣስማቶም ሓላፍነቶም ዝነበሮም ጸጋ بنصور تقميطلو كندي معرف كندي ارستي كندي كفلي كي ترفه بنصور تقميطلو ابز مصحف زلو غزت وي وغزت زبل بخمه يوم قدسان بوتات اقميطمو بقال እግዚአብሔር መሰረት የማቀሚጠሞ ክርስቶስ በስጋ ከም ዝተገልጸ ዘይ አምን ዘበለ ንሱ ወድ ዲያብሎስ ከም ዝበለ ዮሐንስ ልክዕ ካብ ቃል እግዚአብሔር መሰረት ገይሮም የማቀሚጠሞ سمعات زبل علوت مصحف ترينا سمعات مالت مسكرنت مالت اتي ام مصحف قدس زلو كبيد قال مسقال እግዚአብሔርና ተሐሐዙ مسكرنت نهابو فتيحمو ገሊጾሞ ለው ማለት ናብነት አብ ወንጌል ሉቃስ ረሃጹ ኸአ ከም ነጠብጣብ ደም ይውሕዝ ነበረ ዘጻናንዑ መልአክ ከአ መጾ ዝብል እንታይ ማለት እዩ ነዚ كم زمثلن أسفيهم قال يسمى زلوا نازل قلت زي سبات كداناجر مخنياتو بزحات سبات بخوم تداناجرهم ناب كحدث لزودقو قالوت كأن خوم خيوتو قم أنت سفيح زخانة أبتسمعات زبل سفيح زخانة مجلسك قرموا لله مالد راي عبد هيمنة أبو معرف حدن كلتانينا زلنا أبز معرف حدن معرف كلتن زلنا زستنتنايو وي إزي عبرهالنا نبلون تلو رايس لغالاتو እግዚአብሔር ዝተመስገነ ይሁን
ندحر حتى ريتو توسخ حسابات ندحر زي بلنا قرب دقائق اللوانا ندحر زي بلنا انت اللي قبلكم دحر زي بلنا خوينجن ب حراي فتوسي هيمانة أبو كنبب كله بيت كريستيان سي بتنا معلتي وانجيل زمثل ديو زمرس ولا معرف حدا معرف وقتنا بالكايز قدسم بتعامل قداس حتى علل تحبتنا اتبي قدس بيت كريستيان تسرعه زتتح هذا ينابنت لدت انت دا خوينو اتمزامر اتنبابات بزعبا لدت اتقداسيه بزعبا لدت اتا هيمانه ابوكا بزعبا لدت يكون زغبو مالت اب تكبار زرعجن نازي قرب نمفلاي قرب سلازا صقم بمعراف سقيلو اب زبزح غزي بتمعراف يزخيد مالت بحق جن لكع مستقداسين مستمعالتن زتححاز نابنت اتقداسيه نا يوحنس افورقي انت دا خوينو اتي هيمانه ابوكا نا يوحنس افورقي زنبر لكع مسو يزخيد مالت سلازي بتاعما قداس حتى كنبب كله لكع مستنا علت نباباتن بفلاي كا مستنا علت قداسيه ناي ديسقوروس ندحر كوينو قداسيه اتا هيمانه ابوكا ناي قدس ديسقوروس يزبصح مالت سلازي معاس كم زنببن ابي كم زنببن قاقد مقداسيه مصون قاقد مدرجت كم زنببون ابز معراف كلته ابريهم ولو مالت بتاعما قداس حتى سلازي كنفلطم انتي لك اتاناي معلتي مستا قداسين مستن نباباتن استتحازه فولي نبات توهاهيدي زغيد مالت تملي ساخت كون تسفى قبر علل تحبتنا ايوه قال هو تسمع امين امين نقول لها نقال هو تسمع لنا الراي كالوت سلقالاتو እግዚአብሔር ተመስገነ ይሁን ሕጂውን ቁርብ ደቃይቅ አለውና ዝኾነ ሕቶ ርእቶን ተሊልና እንድሕር ዘይብልና ግን ከም ፍቃድ ኣምላኽ ኣቦታት ዝኣተኹም ተሊኹም ራይ ኣቦና ኣቤ መልአከ ሰላም ኣቤ ቀሺ ወልደ ትንሳኤ ኣብ ጉባኤ ኣለው እሞ ኩላህና نصلوت ندالو بسم الله والولد ومنفس قدوس هذا أملاك قدوسين هياون زلالماون እግዚአብሔር አምላክና ነመስግነካ አለና ነዚህ ጊዜ እዚ ንዓና ኸውን ስለ ዝሃብካና ነመስግነካ ቅዱስን ዘላለማውን እግዚአብሔር አምላክና በመንፈስ ቅዱስ ዝምርሑ ንቃልካ ከምቲ ንስኻ ዝሃብካዮ ቃል ዝነብሩሉን زترجموان زقلصلون ورشوم ناولد ولدو زسغاغرو قدسان ابوታት ስለዝሃብ ካና ነመስግነካ አለና በዚህ ጊዜ እዚ ነቲ በግዕዝ ጥራይ ዝነበረ በትን ሰምዑ ቋንቋ ሁሉ ሰብ ክርዶ ተርጉሞም ንቤተ ክርስቲያን ንዘወፈዩ ነፍሲሄር አቦና መምህር አንደ ብርሃን ገብረ ማርያም ዘላለማዊ ዕረፍቲ ሃበልና ሕጂውን ከማቶም ዝመሰሉ ንዝወረስዎ ዘውርሱ ኣቦታት መምሃራን ከተዳልወልና ንምሕፀነካን ንማልደካን ኣሎና ቅዱስን ህያውን ዘለዓለማውን እግዚአብሔር አምላኽና ናይዝስ መዓልቲ እዚ ሰባት ስለ ዝገበርካልና ነመስግነካ ነዛ መዓልቲ እዚኣ ብኸምኡ ስለ ዝፀጋኻና ነመስግነካ ፀጋኻ ረድኤትካ ሓለዋኻ መጋቢነትካ ፍቅርኻ ስለ ዘይተፈልየና ነመስግነካ ቅዱስን ዘለዓለማውን እግዚአብሔር አምላኽና
بملكعخان بمثلخان سلازي فتركانا نمسجنكا قبل علي تفترو سلطان سلازي هابكانا نمسجنكا بتفترو سلازي خبركانا نمسجنكا حاتياتن أبسان كنسرح كلنا ننسحا بتعجست سلازي تصبيرنا نمسجنكا بديله عبيسه حاتيه كابزبل حلينا ترتيعنا بنسحا نابخا كابن ملسلو غزيه دقاي طفيهم نيروم ترخيبهم ميتهم نيروم تنسيهم ملكا إدكا زرقحكا سلتقبلنا نمسجنكا قدسن زلالماون እግዚአብሔር አምላኽና ስለተዝርአን ዘይርአን ዕለታዊ መጋቢነትካ ነመስግነካ ኣብ መስቀል ተሰቂልካ ብደምካ ስለዝተበጀኻና ነመስግነካ ዘይተሐልፍ ሰማያዊት መንግስቲ ስለዘዳልኻልና ነመስግነካ አምልኾ ስግደት ክብሪ ውዳሴ ግርማ ስለዝግባእካ ነመስግነካ ቅዱስን ዘለዓለማውን እግዚአብሔር አምላኽና አበሳናን በደልናን ዕሽነትናን ይቅረበለልና ስኻ ዘይትኸብረሉ ሓሳብ ስኻ ዘይትኸብረሉ ዘረባ ስኻ ዘይትኸብረሉ ተግባር ኩሉ ኻ ውሽጥና ጎሓፈልና እስኻ ውሽጥና ከም ንጉስ ክብሪ ብደገና ክንቀጽረሐው ኹነልና ዘስተውዕል አእምሮ ሂብካ መወዳእታና ጸብቀልና ንሃገርና ንጎረባብታ ሃገርና ነዛን ነብረላ ዘለና ሃገር ንኹሉ ዓለም ነባር ሰላም አውርደልና ወፋሮና ገያሾና በደሐነ ሰላም አቀበልና ቅዱስን ዘለዓለማውን እግዚአብሔር አምላኽና ነቦታትና ሐዋርያት ቅዱስ መንፈስካ ሊእኽካ ታራ ሰባት ዝነበሩ ፍጹማት ፈረሓት ዝነበሩ ተባዓት ሓንቲ ቋንቋ ጥራይ ዝፈልጡ ዝነበሩ ንኽብሪ ወንጌል ንድሕነት ነፍሳት ናይ ዓለም ሙሉእ ቋንቋ ከም ዝገለጽካሎም ሕጂ እውን ምስጢርካን ጥበብካን ግለጸልና ጾም ሐዋርያት ከም ዝተቐበልካ ጾምና ጾም ስርየት ጾም ድሕነት ግበረልና እዚ ጾም እዚ ኃጢአት ዘስተስሪ መዓት ዘቁርር ምሕረት ዘውርድ ገጽካ ዘርኢ ሱባኤን ጾምን ግበረልና ቅዱስን ሕያውን ዘለዓለማውን እግዚአብሔር አምላኽና እቲ ናይ ጸበባን ናይ መከራን ጊዜ ስለቶም ሕርያተይ ክሕፅረልኩም እየ ኢልካ ቃል ተስፋ ኣቲኻልና ኢኻ እሞ ምሕረት ዘይግባአና ክንሱ ስለቲ ዝኣተኻዮ ህያው ቃልካ ስለቲ ብስም ቅዱሳን ዝኣተኻልና ቃል ኪዳን ዘኪርካ ነቲ ብዓለምና ዘሎ ህውከትን ዕግርግርን ጥምየትን ሽግርን ከተልዕለልና ናባኻ ንምሕፀንን ንማልድና ኣሎና ኣቦ ሰላም ጎይታ ምሕረት መስፍን ሰላም ኣነ ሰላመይ ክህበኩም እየ እቲ ኣነ ዝህቦ ከምቲ ዓለም ትህቦ ኣይኮነን ኢልካ ቃል ኣቲኻልና ኢኻ እሞ ነባሪ ሰላም ኣውርደልና ሰላምካ ኣብዝሓልና ከምዚ ሕጂ ኣብዚ ቅዱስ ቃልካ ኣብ ቅዱስ መቅደስካ ተጋቢእናዮ ዘለና ኣብ ሰማያዊት ኢየሩሳሌም ኣብ ደብረ ጽዮን ኣብ ጉባኤ ቅዱሳን ክንጋባእ ቅዱስ ፍቃድካ ይኹነልና በረኸተ ነቢያት ወሐዋርያት በረኸተ ጻድቃን ወሰማዕት በረኸት ትጉሃን መላእኽት በረኸት ረድኤት ናይ ኣዴና ቅድስት ድንግል ማርያም በረኸት ኩሎም ቅዱሳን ክፈለና ዘስተውዕል ኣእምሮ ሂብካ መወዳእታና ጸብቐልና ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጌራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ብለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕራ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ሰላም ለይቲ ይሕድረና አሜን ቃል ህይወት ያስማዓልና አቦና አሜን ሁላህና ቃል ህይወት ያስማዓልና ይህብኩም አሜን ብሩኽ ለይቲ ኩልኩም
امين كلنا سلام ليتي قبرلنا خبركم حزب اغزابير جزيكم سراحكم اوهاهيدكم مالت نقلينا فرق معالت نقلينا فرق ليتي نقلينا نقهو نقلينا مشت اب عالمنا استفلالي جزي بمخانو جزيكم سراحكم اوهاهيدكم بتبعات بانك عدوان تكاتاتلو زلهم اتبحبو زري اغزابير اسيته صادقان اسبته تاني يخفلكم تبل قدس بيت كريستيان كم تخساب حج بدحانه سلام عقيبو ابز قدس غبايا كنساتف قدس فقاد زخونلنا نزمص غبايانا بدحانه سلام عقيبو بدحانه سلام كنغابا صقا እግዚአብሔር ምስኩላህና ይሁን بسلام يرهبنا سلام ليتي امين قال هيوت يسمعنا الحال حضور امين ለዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይሁን ቃለ ህይወት የስማዓልና ቦታትና ብሩኽ ለይቲ امين سلام ليتي ብሩኽ ለይቲ ቃል ህይወት የስማዓልና ብሩኽ ለይቲ ቦና امين سلام ليتي نخلحنا ህይወት የስማዓልና ብሩኽ ለይቲ امين امين ليتي እንታይ ለኣፍኡ ኸፊት